መርሓባ ቢክ፣ መርሓባ ቢክ ኩልኹም። ሚኪ፣ ሰላም፣ ሰላም፣ ጅምዓ ኩልኹም መርሓባ። ሸር በልዎ እስከ ቁሩብ እቱ እቱ ክንብል። ሸር፣ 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 ሸር በልዎ። እክብ፣ እክብ ክንብል። ሸር፣ ሸር፣ ሸር እስኪ በልዎ። ታንኪው ዘርኢት ኪዳነ፣ ሸር በልዎ እስኪ ቁርብተይ ንተኣኻኸብ። شكرا يا زراتي، شكرا حبيبنا. ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ኣብዚ ናይ ዝሓለፈ ደይኮነ ጥቕልልል ኣቢልና ናይዚ ሰሙን እዚ ደይኣተኽዎ ደቆንኹ ሎሚ ምሸት እውን ሓደ ንኡስ ኣርእስቲ ኢና ሒዝና መጺና። ሓድሽ እኳ እንተዘይኮነ ግን ብቐይሕ ቀለም ክነስምረሉ ዝግብኣና ማለት እዩ። ናይ ሎሚ ምሸት ኣርእስትና ከምዚ ፖስት ገይረ ዘለኹ ኣብ መዓስከራት ኢትዮጵያ ዝሃልቁ ዘለዉ ኤሪትራውያን መን እዩ ተሓታቲ? ኣብ መዓስከራት ኢትዮጵያ ዝሃልቁ ዘለዉ ኤርትራውያንስ መን እዩ ተሓታቲ? ዩንስኣር፣ መንግስቲ ኢትዮጵያ፣ መንግስቲ ኤሪትራ፣ መን እዩ ተሓታቲ? መን ተሓታቲ ምዃኑ ንሶም ይፈልጡ፣ ንሕና እውን ንፈልጥ ኢና። ምናልባት ኣብዚ ሰዓት እዚ ንሕና ኤሪትራውያን ኣብ ግንባር ኣይኮነን ሓደ ወተሃደር ክስውኣና፣ ሓደ ወተሃደር ክስንክለና ዘይንፈቱ ክንስና፣ እሞ ሰላማውያን ዜጋታት ዓይኖም እናረኣዩ፣ እዝኖም እናሰምዑ፣ ኣብ ጎኖም ዘሎ ሓዊ እናረኣዩ፣ ኣብ ጎኖም ዘሎ ሓዎም እናተቐትለ እናረኣዩ፣ መመሊሱ ዝስዕርሮም ደኣ መን እሞ ክሕተተሉ? መጀመርያ ተሓተቲ ንሶምን ንሕናን ኢና። መንግስቲ ኢትዮጵያ ኣይሕተተሎምን እዩ። መንግስቲ ዩንስኣር ዶ ዋላ ገበርቲ ሰናይ ዶ ገበርቲ እከይ ዶ ኣይሕተትሎምን እዮም። መንግስቲ ኤርትራ ከኣ እሞ ኣይኮነን ዶ ክሕተት፣ ሓቲቱ እምበር ኣይሕተትን እዩ። ኣብ ጽንኩር ኩነታት ቀዳማይ ወራር ዝነበረሉ ኣብዚ ዝሓለፈ ንኹለን ተን መዓስከራት ከይዱ ዜጋታቱ ክውሕስሉ ዝግባእ ንዓዶም ክኣትዉ፣ ጠርኒፎም ክኸዱ፣ ንሕና የለናን፣ ናይ ወተሃደር ነገር ሎሚ ኣለና ጽባሕ የለናን፣ ጠቕሊልኩም ዓደቦኹም እተው ተባሂሉ፣ እቶም ልቢ ዘለዎም ዓደቦኦም ኣትዮም፣ እቶም ልቢ ዘይብሎም ደኣ እንታይ እዮም? ኣብቲ ቀዳማይ ካልኣይ ሳልሳይ ወራር ብድሕሪኡ ዝነበረ ወያነ ኩላና ንፈልጦ ኢና። ኣብ ኣጽረጋ ዶ፣ ኣብ ሸራሮ ዶ፣ ኣብ ማይ ዓይኒ ዶ፣ ኣብ ገለ ዶ 300 ዜጋታትና ጠፊኦም ተባሂሉ። እዚ ሰብ ዝረኣዮ ኢና ንዛረብ ዘለና። ሰብ ዘይረኣዮ ኸ? ኣዲኦም ትቑጸሮ። ተኣኪቦም ከይዶም ተወሲዶም ኣበይ እዩ? እሞ ካብ ተመን እንታይ ይጽበ ሰብ? ሕያዋይ ተመን ኣብ ጁባኻ ጌርካያ ትኸይድ ዶ? ሕያዋይ ተመን ርኢኹም ትፈልጡ ዲኹም? እቶም ኣብ ቅድሜኻ ዝሕረዱ ዘለዉ ኣሕዋትካስ እንታይ ኮይኖም እዮም ዝሕረዱ ዘለዉ ኣይትፈልጥን? እቶም ኣብ ቅድሜኻ ዝጋሰስወን ዘለዉ ሕማቕ ነገር ዝገብሮን ዘለዉ ኣሕዋትካ እንታይ እየን? ንዓኻ ኸ ኣይምልከተካን ኣይምልከተክን ንዓኺ? ወይ ንዓና ኣይምልከተና? እቲ ሕቶ ብዙሕ እዩ። ቀዳሞት ተሓተትቲ ግን እዞም ኣብ ዲያስፖራ ዘለና ስድራ ቤቶም ኢና። ከልቢ ይብሉ ኣቦታትና፣ ኣብ ኣፉ ዘሎ ስጋ ገዲፉስ ኣብ ቀላይ ዘሎ ስጋ ክብል ጥሒሉ ሞይቱ። ንሳቶም ምናልባት ነቲ ሞት ኣብኡ ዘሎ ናይ ኣሕዋቶም ናይ ጎረባብቶም ዝርእይዎ ዘለዉ መን ቀትሎም ኣሎ ቅድም ነቶም ኣሕዋቶም ቅድም ክፈልጡ ነይሮም። ኣብ ዓዲ መን እዮም ከ ዘለዉ? ምናልባት ንሶም ዩንስኣር ደጀን ናቕፋ ኮይኑ እዩ ዝመስሎም ወይ ሰሓል ኮይኑ እዩ ዝመስሎም። ዩንስኣር እንታይ ማለት እዩ ቅድም? መን እዩ ዝፈልጦም? ንሕና እቶም ኣብዚ ዘለና ኢና ንፈልጦም። ዩንስኣር ምዕቡላት ነጋዶ ናይ ዓለምና ናይ ደቂ ሰባት ሁማን ትራፊኪንግ ዝንግዱ እዮም። ብደቂ ሰባት እንዳሸቀጡ፣ ብደቂ ሰባት እንዳህለቁ፣ ብደቂ ሰባት እንዳቐተሉ ባንክታቶም ዝመልኡ ናይ ፖለቲካ ዘመንና ነጋዶ እዮም። ነዚኦም ዝፈልጦም ግን መን እዩ? እቲ ብኣፍሪቃ ዘሎ ኣይኮነን ዝፈልጦም፣ ኣነን ንስኹምን ኢና ንፈልጦም። ኣብቲ መዓስከራት ዘለዉ ስድራ ቤት ከ ናተይን ናትኩም ስድራ ቤት እዮም። ስድራ ቤታትና ኣብ ውሑስ ቦታ ዝኸድሉ ምሕባር ይኣብየና ኣሎ። ዓቕሊ ግበር፣ መጺኦም ክወስዱኻ እዮም። ዓቕሊ ግበር፣ ከምዚ ግበር፣ ተመዝጊበ እንድየ፣ ተጸዊዐ እንድየ፣ እወ ሎሚ ደኣ ክልተ ግዜ ኢንተርቪው ገይረ እንድየ፣ ሰለስተ ግዜ ኢንተርቪው ገይረ እንድየ፣ ሕጂ ደኣ ጥራሕ ንኣዲስ ኣበባ ምኻድ እዩ ተሪፍኒ እምበር ወዲየ እንድየ። እዚ እቲ ዘይፈልጥ ሕብረተሰብ ከምኡ እንተበለ ዝገርመና ነገር ኣይኮነን። ኩሉ ጻዕዳ ድምሕር ዝመስሎ ሰብ ኣሎ። ኩሉ ጻዕዳ ንዕኡ ዝሓልየሉ ዝመስሎ ሰብ ኣሎ። እዚ እቲ ዘይፈልጥ ሰብ እዩ፣ ኣብ ዕጹው ገዛ ዘሎ፣ ምናልባት እቶም ኣብ ስደተኛታት ዘለዉ ማለት። ባሕርን ሰሃራን ሰጊርካ መጺኻ ኣብ ዓዶም ክሳብ ሕጂ ወረቐት ዘይብሎም ደንገራርዑ ጽርግያ ዘለዉ ኣይንፈልጥን ዲና ንሕና? 10 ዓመት ወረቐት ዘይብሎም ዝበኸዩ ዘለዉ ከም ዘለዉ ኣይንፈልጥ ዲና ንሕና? እሞ ኣየነዳዮም እቶም ተሓለቕቲ ሰብኣዊ መሰላት? ሰብኣዊ መሰል እንታይ ማለት እዩ? ንመጀመርያ ንፈልጦ ዲና ንሕና? መሰል ደቂ ሰባት ከ ኣሎ ድዩ እዚ ዓለም? እተን ሰብኣዊ መሰል ይከበር ኣሎ ዝብላ ዘለዋ ከ በዓል መን እየን? ንፈልጠን ዲና? እተን ባዕለን ዝቐትላኻ እሞ ሕያዎት ኮይነን ክገንዛኻ ዝመጻ ንርእየን ኮይና ዘለና። ኣብ ኣፍጋኒስታን ሰብኣዊ መሰል ክነኽብር ኢና ኢለን ዓድታት ዘናኸሳ ዘለዋ። ኣብ ሊብያ ሰብኣዊ መሰል ክነኽብር ኢና፣ ዲሞክራሲ ክነንግስ ኢና ኢለን ንሊብያ ናብ ደዘርት ዝቐየራ። እዚአን ኮይነን እተን ሰብኣዊ መሰላት፣ ተሓለቕቲ ሰብኣዊ መሰላት ዝበሃል። እዚአን ኮይነን እተን ምዕቡላት ነጋዶ ናይ ደቂ ሰባት ዝበሃል። ኣብ ሲርያ ዘሎ፣ ኣብ ዒራቕ ዘሎ ህልው ኩነታት መን እዩ ዝሪኦ? ንሕና፣ ኣነ ንስኹም። እዞም ምዕቡላት ነጋዶ ናይ ዘመንና ኣብዚ 21 ክፍለ ዘመን ኣነ ንስኹምን እንተዘይፈሊጥናዮም፣ እቲ ኣብ መዓስከር ዘሎ ክፈልጦም ኢልና ንሓስብ? ከመይ ገይረ ክፈልጦም? ወርሓዊ ገንዘብ ትሕውሉሎም። ኣጆኹም ተስፋ ኣለኩም፣ ድሕሪ ሰለስተ ግዜ ተጸዊዑ። ሰለስተ ግዜ ተጸዊዕካ ኣይኮነን ኣብዚ መጺኻዮም ኣብ ገዝኦም ምቕባል ዝኣብዩ ዘለዉ፣ ከርተት ትብል ኣሎ ሰብ። ገሊኦም ሲም ካርድ ደይግዝእ፣ ገሊኦም ሽጋራ ደይግዝእ ወረቐት ሒዛ እንድያ ትነብር ዘላ ኣብዚ ዓለም። ናይ ዓመት ሂብናካ ኣለና፣ ድሕሪኡ ኸ ናበይ? እንድዒ። እንታይ ደኣ እሞ ካብ ዓደይ ክወጽእ ከለኹ ብኣዋጅ ኣዊጅኩም ኣውጺኹምኒ? እዚ ሕቶ እዚ መን እዩ ዝምልሶ? ጥራሕ ውጻእ እምበር እወኒ። ድሕሪኡ ዘገድሰና ኣይኮነን። ንጹር መልሲ እዩ ዝብል። ናይ መን እዩ? ናይቶም ብሰብኣዊ መሰላት ዝሽቅጡ ዘለዉ ማፍያ ናይ ዘመንና ማለት እዩ። ዩኑስኣር ቃል ብቓሉ እንታይ እዮም? ሸቃጦ ናይ ፖለቲካ እዮም። ዓመተ ምሕረቱ ዝሓለፈ ሓርጭ፣ ዓመተ ምሕረቱ ዝሓለፈ ዘይቲ ሒዞም እንታይ ይገብሩ? ነተን ድኻታት ሃገራት ናተን ጸጋ፣ ናተን ሃብቲ ክምዝምዙ፣ ኣብኡ ከይዶም ከዓ ሓለይቲ ይመስሉ፣ ይቑዝሙ፣ ይበኽዩ። እቲ ብኽያት ናቶም ግን ንብዓት ሓርገጽ እዩ። ኣበይ ደኣ ኣለዉ እቶም ስደተኛታት ሰብኣዊ መሰላት ብዛዕባ ኤሪትራ ህዝቢ ኤርትራ ተጨቂኑ፣ ዲክታተር መንግስቲ ኣለዎ፣ ዲክታተር መንግስቲ ዘለዎ ውፁ ጥራሕ፣ እንተወፂኹም ፀገም ዘለዎ ኣይኮነን፣ ባዕልና ኣለናኩም ዝብላ ኣበይ ኣለዉ ዳ ጥራሕ ሃብታማት ሃገራት ዝበሃላ ወይ እተን ተሓለቕቲ ሰብኣዊ መሰላት? እስኪ ንሕተቶ ንነብስና። ኤሪትራዊ እንተ ብሰማይ፣ እንተ ብባሕሪ፣ እንተ ብምድሪ ጥራይ ካብ ሃገሩ ክወጽእ ኣለዎ። ብድሕሪኡ ኣዲኡ ትሕመመሉ፣ ተደልዩ ይተሓነቕ፣ ተደልዩ ይተሓረድ፣ ተደልዩ ይቀጥቀጥ። ዝግድሶ ሰብ ኣሎ ድዩ? የለን። እሞ ንሳቶም ዩንስኣር ንዓና ወይ ከኣ እዞም NGO ዶ ገለመታት ዝበሃሉ ንዓና ክሓልዩልና ንጽበ ኣለና? ምኽንያቱ ጥርዑልና፣ ንገሩልና፣ ከምዚ ግበሩልና፣ በቃ ንሕረድ ኣለና፣ ንቕተል ኣለና። ብማቻላዮ ክትሕረድ ኢኻ እምበር እንታይ ዲኻ ክትገብር? ኣብ ቅድሜኻ እተሓርደት ሓብትኻ እናረኣኻ ኣነ ክነብር እየ ኢልካ እንድሕር ትሓስብ ኮንካ፣ መንግስትኻ መፂኡ ንስኻ ኣይትውክለንን ኢኻ እንድሕር ትብሎ ኮንካ፣ ብማቻላዮ ክትሕረድ ኢኻ እምበር፣ መን ደኣ ክረድኣካ ደሊኻ? ኣቦኻ ገዲፍካ እንድሕር ኣቦሓጎኻ ክትናፍቕ ኮንካ፣ ኣቦሓጎኻ ቀደም መይቱ እዩ። ነቦኻ ዘየኽበርካ ነቦሓጎ የኽብሮ እንተልካ፣ በየናይ መንፅር? ንመንግስትኻ ኣይውክለንን ኢልካ። እቶም ኣብዚ ዘለኹም ከዓ ሓለቕቲ ሓለቕቲ ትመስሉ፣ ህዝብና ፀጊምዎ ኣሎ፣ ንኢትዮጵያ ወፂኡ ኣሎ፣ ኢትዮጵያ ካልኣይ ገዛና ኢልኩም ትፍክሩ ድማ ኣለኹም ኣብዚ። ደቂ መን እዮም እቶም ዝሕረዱ ዘለዉ? ንስኻትኩም ኣብ ሳሎን ኮንኩም ዜጋታትኩም ትሕርዱ ኣለኹም፣ ስድራ ቤትኩም ትሕርዱ ኣለኹም፣ ደቅኹም ትሕርዱ ኣለኹም፣ ኣንስትኹም ትሕርዱ ኣለኹም፣ ኣሕዋትኩም ትሕርዱ ኣለኹም። ንስኹም ንኤርትራ ኣፍቅርዋ ኣይተፍቅርዋ ዝግድደኩም ሰብ የለን። እቲ መሰረታዊ ፍታሕ ግን ክብርኻ ኣብ ዓድኻ ጥራሕ ምዃኑ ነዚ ንስድራ ቤትካ ምንጋር ይኣብየካ እዩ። ኣብ መዓስከራት ትማሊ ሸሞንተ ተሓሪዶም ኣብ ማዓይኒ። በዚ ዘስካሕክሕ ግፍዒ ትማሊ ብጎዘሞ ዶ ብኻራ ገይሮም ቀቲሎሞ። ሸሞንተ ሰባት ተቐቲሎም። ሕጂ ሓድሽ ነገር ዝመስሎ ኣሎ፣ እቲ ቅድሚኡ ዝሕረድ ዘሎ፣ እቶም ቅድሚኡ 300፣ 400፣ 500፣ እቶም ተወሲዶም ኣሰሮም ዘይፍለጡ ዘለዉ ሰባት ከ ናበይ እዮም ከይዶም? ወላ እቲ ህዝቢ ክሓርደና መፂኡ፣ እወ፣ ኣብ ኲናት እኮ እዮም ዘለዉ። ፍተው ፅላእ ክትቅበሎ እዩ ዘለካ ኣብቲ መዓስከር ዘለኻ ወይ ስድራ ቤቶም። ትግራዋይ ሓሪድካ እወ ክሓርደካ። ሕነ ቀራናት ምጓዕማማት ከም ዘሎ እዚ ክትስሕቶ ይብልካ። ነፍሲ ወከፍ ኤርትራዊ። ሎሚ እኮ ኣይኮነን ኣብ ቆልዓ ሰበይቲ፣ ግዝኣት ናይ ኢትዮጵያ እኮ ዝነበረ እኮ እዩ። ኣብ ግንባር ዝተሰዓርዎ ሕነ ሕነ ናይ ግንባር ባጽዕ ኣይትዝክሮን ዲኻ? ቅብጸት እንታይ ማለት እዩ? ወይ ኣስመራ ኣይረኣኻዮን ዲኻ? ኣብ ጽርግያታት፣ ኣብ ሲነማ ዶንሰይ መንእሰያት ክሕረዱ ከለዉ። ሕነ ቀራናት ንጓዕማማት እኮ እዩ። ኣብ ኲናት ስዕረት ዘጋጠሞም ኣብ ሲቪል እዩ። ምኽንያቱ ሓደ ሕማቕ ናይ ፖለቲከኛ ከምኡ እዩ ዝገብር። ኣሕዋትኩም እዮም ቀቲሎምና፣ ኣዴታትኩም እዮም ቀቲለናና፣ ኣሕዋትኩም እዮም ቀቲሎምና ኢልካ እንታይ እዩ? ነቲ እሱር፣ ዳኣረገ ሰበይቲ፣ ዳኣረገ ሰበይቲ፣ እሱር ማለት ዳርጋ ነፍስሄር ዝኾነ ማለት እኮ እዩ። ኣብ ማዕቀብቲ ስድራ ቤት ዘሎ ዕቑብ ምሩኽ ማለት እዩ። ነዚኦም ዝቐትሉ እንታይ እዮም? ንፖለቲካ ኣብ ዘሎ ዘይብልዎ ጥራይ። እንታይ ደኣ? ጥራይ ኤሪትራዊ ዝብል መንነት ይሃልዎ። ኣብዚ መጺኹም ከኣ ኤሪትራን ትግራይን ኣሕዋት ኢና፣ ኤሪትራን ትግራይን ኣሕዋት ኢና፣ ኤሪትራን ትግራይ፣ ኣነ ትግራዋይ ሓወይ እዩ ክትብል ሙሉእ መሰል ኣለካ። ከምኡ እንዳበልኩም ዜጋታትኩም ተጥፍኡ፣ ዜጋታትና ተጥፍኡ ዘለኹም ግን መጀመርያ ልቢ ክንገብር ይግባኣና ኣሎ። ስደት game is over። ናይ ስደት ጸወታ ኣብቂዑ። ፍተዎ ጽልኣዮ። ኣይኮነን ኣብኡ ኣብዚ ይብቅዕ። ፍተዎ ጽልኣዮ እዚ። መጀመርያ ክትመጽእ ከለኻ ዝነበረካን ሕጂ ኣብዚ ዘለካን እዞም ሕጂ ዝመጹ ዘለዉን ኣቀባብላ ርኣዮ። ኣወል ምን መጠካ ጋሻ ከማም ገረብ ርኣዮ ዝብል መሲል ኣሎ። ኣብ መሲል ኣብ ትግረ ኣቦታትና። መጀመርያ ዝመጸካ ጋሻስ ከም ረቢ ርኣዮ እዩ ዝብል። ካልኣይ መዓልቲ ዝገበረ ከም ሰብ ርኣዮ፣ ሳልሳይ መዓልቲ ተውዒለ ከም ከልቢ ርኣዮ እዩ ዝብል። ልክዕ ከምኡ ኢና ኮይንና ዘለና። መጀመርያ ክመጹና ከለዉ ከም ሃዋርያታት ነቢያት እዮም ተቐቢሎም። ድሕሪኡ ከም ኖርማል ዜጋታት፣ ኖርማል ሰብ እዮም እዚኦም ደሓን ኢሎም። ብድሕሪኡ ግን ኣኽላባት እዩ ተቐይሩ ዘሎ ኣብዚ። ስለዚ ንሕና ምናልባት ክንፈልጦ ዘለና እቲ ስደት ኣብዚ ዘሎ፣ እዎ፣ ብድሕሪ ሕጂ ዝመጽእ ዘሎ ጠፍኣካ ድዩ? ሰብ ደይኮንካን ኢኻ? ኣይነተንፍስን ዲና እቶም ኣብዚ ዘለና? ዶስ ኣመተ ምህረቱ ዝበልዐ ካብ ሚግሮስ፣ ካብ ኮፕ፣ ካብ ገለ፣ ካብ ገለ ገዚእኻ በሊዕኻ፣ በሊዕኻ ሃምበርገር፣ ካልእ ኣይትሓስብን ኢኻ። ኩሉ ኣእምሮኻ ተደፊኑ እዩ። ሰብ ሓደ ግዜ እዩ ዝውለድ፣ ካልኣይ ግዜ ኣይውለድን እዩ። ሓደ ግዜ ክውለድ ከሎ ሰብ ካብ እንስሳ ዝፈልዮ ግን ኣተሓሳስባ እዩ። ሎሚ ጸሓይ በሪቑ እንታይ ኢኻ ክትገብር ቅድም ፍለጦ። እንስሳ ጸሓይ በሪቑ ሳዕሪ ክበልዕ እዩ ዝኸይድ፣ ንስኻ ኸ? ወእንስሳ ክሕረድ እዩ ሎማዓንቲ እንዳበሎ ስቕ ኢሉ ዝበልዕ ኣይፈልጥን እዩ። ንሕና ኸ ናብ እንስሳ ዲና ተቐይርና? ምኽንያቱ ትማሊ 300 ተሓሪዶም፣ ኦኬ ተሓሪዶም። ድሕሪኡ መንግስቲ ህይወቶም ከድሕን ዜጋታት ከይዱ ምጽዎም። ገሊኹም ብሓይሊ ወሲድዎም ንኤሪትራ። ብሓይሊ ወሲድዎም ንኤርትራ እንዳበልኩም ኣብ ቀይሕ መስቀል ዶ፣ ዋላ ኣብ ቀይሕ ኮኾብ ዶ፣ ኣብ ቀይሕ ወርሒ ዶ፣ ኣብ ቀይሕ ደም ክንጠርዕ ኢና ትብሉ። ምኽንያቱ እተን ከምኡ ዝብላ እተን ናይ ሁማን ትራፊኪንግ ዝሰርሓ መሰል ደቂ ሰባት ሕልዋ ዝብላ መሰል ደቂ ሰባት ዘይፈልጣ ሸቃጦ ናይ ዘመንና ከምኡ ኢለን እየን ዝዛረባ። ኣብ ኤሪትራ እንተተመሊሶም ደስካሕካሕ ግፍዒ ክወርዶም እዩ። ልዕሊ 20,000 ተመሊሶም ዶ ልዕሊ ከምዚ ዶ ገለ እንታይ ደስካሕካሕ? ናይ ምንታይ ደስካሕካሕ እዩ? ንሳቶም ሕራይ ብሓሶት እዮም ዝነብሩ፣ ብሸቐጥ እዮም ዝነብሩ፣ ንዓሸሹ ኣብ ሓንጎልና ኣትዮም እዮም ዝነብሩ ንሳቶም። ብሓንጎል ደቂ ሰባት እዮም ዝነብሩ ሳዕዲ። ብሓንጎሎም ኣይኮኑ ጥራሕ፣ ብሓንጎል ደቂ ሰባት። ኣብ ሓንጎልካ ኣትዮም ንዓኻ ዕሱብ ይገብሩኻ፣ ለማኒ ይገብሩኻ፣ እስኻ ብዘይካ ሓሶትን ካልእን ከም ዘይትዛረብ ይገብሩኻ። ብኸምኡ እንዳገበሩ እዮም ዝነብሩ። ኣብ ዓዱ ከይዱ ብጥራጥካ ዝስሕቕ የለን። ዋላ እቲ ኣብዛ 20 ዓመት ዳውን ዳውን በል ኪድ ንኤርትራ። 20 ዓመት ጽርግያ ጽርግያ ጎማኻ ስጋዕ ሓቅቕ ድነስ ትዘውር ዝነበርካ ማኪና ሒዝካ ኪድ ናብ ኤርትራ። ብጥራጥካ ዝስሕቕ የለን። ነንዶ ኣብ መዓስከር ሃዲሙ ኣነ ዜጋየ ኣብ ዓደይ መንግስቲ ኣይመልሰንን እዩ። መንግስቲ ከዓ ካብ ምስ ወሰዶም ኣሲርዎም ሕቂቕዎም ድሃይ ዘይብሎም ኣጥፊእዎም። ናበይ ክወስዶም? ኣቦኻ 1,000 ግዜ እንተበደልካዮስ እንታይ ይገብረካ? ይገንሓካ ጥራይ። 1,000 ግዜ ንበድል ንሕና። ይገንሑና ኣቦታትና እምበር ንዓና ዝቐትለናን ዝሓርደናን ግን ኣብ ዝደለናዮ መዓስከር። ኣብዚ ሰዓት እዚ መጀመርያ ኩነታት ንስኻ ኣብ ኣፍ ሓዊ ኮንካስ ሓወይ ኣየንድደንን እያ ኣይበሃልን እዩ። ኣብ ኣፍ ሞት ኮንካስ ኣይመውትን እየ ኢልካ ዲኻ ትጽበ ዘለኻ? ምናልባት እቶም ኣብቲ መዓስከር ዘለኹም ምናልባት ትከታተልዎ ከም ገለገሌኹም ኣለኩም መራኸቢ ክትፈልጥዎ ዘለኩም ወይ ክትፈልጦ ዘለክን ክንፈልጦ ዘለና ካቶም ስድራ ቤትና ናይ ስደት game is over። ስደት ጸወታ ኣብቅዕ እዩ። ፍተዎ ጽልኣዮ ንስኻ ፋሕተርተር ኢልካ ክሳብታ ደላ ህይወት ትነብረሉ ህይወት ኣብ ኣፍሪቃ መድምድ። ዘደሊኻ ኣብ ኢትዮጵያ ድዩ ተሓወስ ናብቲ ሕብረተሰብ። ዘይሕውሱኻ እንተኾይኖም ተመለስ ንዓድኻ። ኣብ ሱዳን ተለኻ ፋሕተርተር በል፣ ፋሕተርተር ኣይትብል እንተኾንካ ተመለስ ንዓድኻ። ካብኡ ተሰዲደ ኣብ ኤውሮጳ ናብ ካናዳን ኣትየ ክሓልፈለይ ኢልካ ትጸቢ እንድሕር ኮንካ ድሕሪ ሞት ህይወት ከም ዘሎ ጥራሕ ምእማን። ሞይትካስ ዳግማይ ተሲእኻ ኣብ ሕርሻ ክትዋፈር ወይ ከኣ ኣብ ካልእ ቢዝነስካ ክትዋፈር። ስደት ሞይቲ እዩ። ፍተዎ ጽልኣዮ እዚ ኣብዚ ዘሎ ሕብረተሰብ ቸግ እንተዝገብሩና 99.9 ጽሉላት ኢና። ጥዑይ ሰብ የለን ኣብዚ። ንምንታይ ሄኖክ ከምኡ ዝብል ዘሎ? ሄኖክ ጽሉል እዩ ትብል። ዋእ፣ ኣነ እውን ጽሉል እየ። መዐቀንታት ናተይ የለን እምበር ደረጃ ኣለኒ። ኣብዚኣ ኣምሲና ሎም ምሸት ኣነ ንኩላኹም እንተዝሓተኩም፣ እቶም 90 ሰብ ኣብዚኣ ዘለኹም እንተተሓተኩም እንታይ ይብል ነይሩ ሄኖክ ድምልሶ ሰብ የለን። እዚ ሕጂ ሞት ናይ ሓንጎል እዩ። ኣብዛ ኣብ ሄኖክ ጸኒሕኩም ኣብ ካልእ ክትከዱ ኢኹም፣ ትጎዩ ኢኹም ዘለኹም። ናበይ እንድዒ? ጽሑፍ ኢኻ። ዓቢና፣ ንእሽተና፣ ጓልና፣ ወድና፣ ኣብዚ ዘለና፣ ኣብቲ ናይ ሓንጎል ቸክ ዝበሃል እንተዝኸውን ክንደይ ካብ 100? ኩሉ ሰብ 100 ዝበሃል ጥዑይ የለን። ግን ኣብዚ ዘለናዮ ደረጃ ብፍላይ ክንደይ ጽሉላት ኣለና? 99.9 ጽሉላት ኢና። እንታይ ከም ንገብር ኣይንፈልጥ፣ ጽባሕ ንግሆ እንታይ ከም ዝኸውን ኣይንፈልጥ፣ ናበይ ከም ንኸይድ ኣይንፈልጥ፣ እንታይ ይበሃል ኣሎ ኣብ ሓንጎልና ኣይንሕዝ፣ እንታይ ይግበር ኣሎ ኣይንርኢ፣ ወላ ዓይንና እንዳረኣየ ይብሎ። ሰብ ኣብ ኣፉ ጥራሕ ዝኣቱ እንድሕር ጥራሕ ዝፈልጥ ኮይኑ ሞት ጀሚርዎ ኣሎ። ሎሚ ካብ ኤርትራ ንሕዋትካ ውጻእ ኢልካ እንድሕር ትእውጅ ኣለኻ፣ ትጉስጉስ ኣለኻ፣ ንስኻ ሕጂ ሓደ ካብቶም 99 ጽሉላት ዝብሎም ዘለኹ ኢኻ። ወይ እየ ኣነ። እዚ ኩሉ ንሪኦ ዘለና ኣብዚ ማስ ሜድያ መብዛሕትኡ እንተትሪእዎ ማለት እዩ። እንተሓመቐ ሰብ ናይ 10 ሰብ ናይ 20 ሰብ ላይፍ ይከታተል እዩ። እንታይ ሰሚዕኻ እንዳ ክስቶ እንተኢልካዮ ግን ኣይሕዝን እዩ። ኣብዚ የለን። ኢምፒቲ። ርግጸኛ እየ። ዋላ ካባይ ጀሚርኩም እየ ዝብለካ ዘለኹ። ሸሞንተ መስመር ተጻሓፈ እንተሎ ነተን ሸሞንተ ኣንቢቡ ኣብ ሓንጎሉ ዝሕዘን ሰብ የለን። ምልክት ናይ ጽላለን ናይ ሞትን እዩ እዚ። እቲ ቀስ ኣቢሉ ዝቐትል መድሃኒት እዚ። ኣነ ርግጸኛ እየ ገሌኹም ሓዳስ ኤርትራ ዝመስል ትጽሕፉ፣ ማላ ሓደ ሰብ ደንብቦ የለን። መዐቀኒታት ናተይ የለን። ካብ ነብሰይ ከያ ትጅምር ኣነ። ውይ ድብል ሰብ ነዚ ርእይት ድሕር ኣቢሎ ጽሑፍ መን ነዚ ደኣ ከንብቦ ብል። እንታይ ስለ ዝኾነ እዩ? ሓንጎል ሞት ስለ ዘሎ እዩ። ወቶም ዝጽሕፉ ሓቆም እዮም፣ ጥዑያት ኣለዉ ስጋዕ ሕጂ። ሰብ ከንብቦ እዩ፣ ሰብ ክጥቀመሉ እዩ። ኖ። ሰብ ሎሚ ካብ ምንባብ እንታይ እዩ? ካብ ምዝራብ ኣብ እዝኒ። ኣብ ናይ እዝኒ ኸ ካብ 99 ከምዚ ዝበልኩኹም ድሕዝ ሰብ የለን ኣብ ሓንጎል። እንታይ ውዒላ፣ እንታይ ኣምስያ? ጥራይ ንስኻ ዝሞተ ስእሊ ሃቦ ክስቶ መይቱ ክብለካ እዩ። ወይ ከዓ ሓንቲ ክትፃረፍ ሰሚዕካ ክስቶ ተፃሪፋ ኢሉ ነዛ ፀርፊ ጥራይ ድሕዝ፣ ሓንቲ ፀርፊ ቆሪፅካ ከማን ክተረድኦ ኣለካ እምበር፣ እቲ መበገሲ እንታይ እዩ፣ መፈፀምታ እንታይ እዩ ዝነግረካ የለን። እንታይ እዚ ሕጂ? እቲ ቀስ ኣቢሉ ዝቐትል መድሃኒት ኣባና ኣሎ፣ ኣባና። ቀስ ኣቢሉ ዝቐትል መድሃኒት ከዓ ኣብ ኣእምሮኻ ይቅድም ዳኣቱ። ኣእምሮ እንድሕር ተጸሊሉ ከዓ ትገብሮ ይትፈልጥ፣ ትዛረቦ ይትፈልጥ፣ እንታይ ከም ዘሎ ይትፈልጥ፣ ትሕዞ ይትፈልጥ፣ ዋላ ተንብሮ ይትፈልጥ የለን። ሕጂ ኣብዚ ዲያስፖራ ዘለና እንተሪእናዮ፣ ሕጂ ሎማዓንቲ ኣብዚ ኣኼባ ተኣኪብና ኣለና። ብድሕሪ ኣኼባ ነዚ ዝዝክሮ ሰብ የለን። እዚ ሕጂ ሓደ ካብቲ ምልክት እንታይ እዩ? ኣብ ዓድና ከለና ከ ከምኡ ነይሩ። ፕሮግራምና ፍሉጥ እዩ። እቶም መንእሰያት ምሳና ዘሎ ከምና እዎ ፍሉጣት እዮም። ዋርድያ ዝወፀ ዋርድያ ወፂኡ ይሓድር፣ ኣብ ህንፃ ዘሎ ኣብ ህንፃ ኣሎ። እዎ ኣብ ትምህርቲ ዘሎ ኣብ ትምህርቲ ዘሎ ህይወቱ ብግቡእ ዘመዓሪ ዘተንፍስ ኣብቲ ቅዱስን ርሑስን ዝኾነ ቦትኡ ዘሎ እዩ። ካብ ዓድኻ እንድሕር ወፂኻ ሓደ ፍቕሪ ዓድኻ ጎዲልካ ኣሎ። ፍቕሪ የለን ኣብ ዘለና። ነንሕድሕዱ ሰብ ይባላዕ። ኣብ ኤሪትራ ኩሉ ግዜ እንተሪእናዮ ሰብ መግቢ በሊዑ ኣይኮነን ዝነብር፣ ብፍቕሪ እዩ ዝነብር። ፍቕሪ ግን ኣሎ ድዩ? የለን። እንታይ ስለ ዝኾነ? ንሄኖክ ሓንቲ ነገር ከይገበርኮ ሰብ ጸላእኒ፣ ኣነ ሓንቲ ነገር ከይገበርኩም ጸላእኩም። እንታይ እዩ? እቲ ቀስ ኣቢሉ ዝቐትል መድሃኒት ጀሚሩ ስለ ዘሎ እዩ። ሰባት ንሰባት እንድሕር ዝጸልእ ኮይኑ ነብሱ ምጽላእ ስለ ዝጅምር፣ ነብሱ ዝጸልአ ሰብ ከ ናብ ሞት ተቀራረበ ሰብ እዩ። ይኸይድ ኣሎ እንዲ እሞ ጽቡቕ እንዲ ዘሎ ነብሱ ይሰርሕ ኣሎ፣ ዋላ ይስራሕ፣ እቲ ሜንታሊቲ ናቱ ግን የለን፣ ይመውት ኣሎ። ሰባት ሰብ ኮይኑ እንድሕር ንሰባት ምጽላእ ጀሚሩ፣ እዚ ሕጂ ናይ ምልክት ሞት እዩ። ነብሱ ዝጸልእ ሰባት ከ እዩ፣ ሰብ ከ እዩ ንሰብ ዝጸልእ። ስለዚ ሕጂ እንታይ ንኽብል እየ ገልጾ ዘለኹ? ንሕና ምናልባት ክንፈልጦ ዘለና፣ እዞም ኣብዚ ዲያስፖራ ዘለና፣ ሓደ መጀመርያ እቲ ዕብዳንን እቲ ጽላለን ኣባና ጥራሕ ከይኣክል፣ ነቶም ኣብ ኣፍሪቃ ዘለዉ ኣሕዋትና ደው በሉ ክነብሎም ኣለና። ኣብዚ ንዝምልከቶ ኣካል ንገሩልና ትብል ትማሊ መልእኽቲ መጺኒ። ንዝምልከቶ ኣካል መን እዩ ዝምልከቶ? ንስኻ ኢኻ ዝምልከተካ ዘሎ፣ እታ ትሕረድ ዘለኻን እታ ስድራ ቤት ትሕረድ ዘላ። ዝምልከቶ ዩንስኣር ኣይኮነን፣ ኣይምልከተካን እዩ። ዋላ ማቻልያ ተሓረድ ኣይግድሶን እዩ። ቢዝነስ ናቱ ኣይኮነን እዚ። ቢዝነስ ናቱ ጥራይ ንስኻ ብስምካ ጥራይ ቀይሕ መስቀል ኢሉ ንዓኻ ዓመተ ምህረት ዝሓለፈ ገይሩ ይሸቅጠልካ ጥራይ። ወደቡ ይኮንካን ወዲ ሓትኑ ይኮንካን። ወደሙ እውን ኣይኮንካን፣ ኣይግድሰን፣ ኣይንታይ፣ ኣይትበጽሐን ኢኻ፣ ኣይ ብቆርበት፣ ኣይ ብፍንጫ፣ ኣይ ብጨጉሪ፣ ኣይትምልከቶን ኢኻ ብደም ምንብዓጽ ምንዑ። ዝኾነ ገባሪ ሰናይ እየ ኢሉ ናብ ኣፍሪቃ ዝኣቱ፣ ንሰናይ ይገብር ኢሉ ዝኣምን ሰብ ተሎ፣ እሱ ይኮነን ገገኛ፣ እቲ ዝኣምን ዘሎ እዩ ገገኛ። ኣነ ንስኩም ኢና ገገኛታት። መሰል ደቂ ሰባት ክሕሎ ኣለዎ፣ መሰል ደቂ ሰባት ዘይሕልዋ መራሕቲ ተባሂሎም፣ ነቶም ንሃገሮም ሕሊፎም ዘይህቡ መራሕቲ ንዕኦም ክቐትሉን ንዕኦም ከጸልሉን ለይትን ቀትርን ከይደቀሱ ሓድሩ። እንታይ እዮም? በቲ ናቶም ሕጊ ብመሰል ደቂ ሰባት እናተሸቀጡ፣ ሰባት ዘይበልዑ፣ ደም ሰብ ዘይሰተዩ፣ ኣዕጽምቲ ሰብ ቆርጢሞም ዘይበልዑ፣ ንዕኡ መጉዚት ዘይከውን መራሒ እንተሎ ኣብ ኣፍሪቃ ለይትን ቀትርን ከጥፍዎ ከይደቀሱ እዮም ዝሓድሩ። እዚ ንሪኦ ንነብረሉ ዘለና ዘመን ከዓ ንሕና ሰብ ሰብ ቀቲሉ እዩ ዝነብር ዘሎ፣ ሰብ ሰብ ሓሪዱ እዩ ዝነብር ዘሎ። ከመይ እንድሕር ኢልኩምኒ፣ ኣብ ሊብያ 3 ሚልዮን ጠፊኦም ኣለዉ፣ ምስ መራሒኦም ምስ ገሊኦም። ናይ ሊብያ ሃብቲ መን ይወስዶ ኣሎ? እቶም ክነብሩ ዝደለዩ ንዕኦም ኣጥፊኦም ብደቂ ሰባት። ፈረንሳ ትነብር ኣላ፣ ጀርመን ብኡ ትነብር ኣላ፣ ኣሜሪካ ብኡ ትነብር ኣላ፣ ጣልያን ብኡ ትነብር ኣላ። ስለዚ ደምን ዓጽምን በሊዑ ዝነብር ዘሎ ኣብዚ ዓለም ዘለኒ። እዚ እቲ ዲሞክራሲ ዝበሃል። ኣብ ስርያ ዘለኹም ህዝቢ ስርያ በሉ፣ ኤውሮጳ ምሉእ፣ ኤሽያ ምሉእ፣ ኣብ ኣፍሪቃ ምሉእ፣ ኣብ ሱዳን ከይተረፈ ኣሎ። ሃብቲ ስርያ ዘይፈልጥ፣ ምዕባለ ስርያ ዘይፈልጥ ሰብ የለን። ዒራቅ ኣበይ ኣሎ? ኣፍጋኒስታን ኣበይ ኣሎ? ዓጽምን ደምን ቀጥቂጦም ሰትዮም ዝነብሩ ዘለዉ እዚኦም እዮም እቶም ዲሞክራሲያውያን ዝበሃሉ። ስለዚ ደም ሰብ እንዳሰተኻ ዲሞክራሲ፣ ነዚ ከምዚ ዓይነት ዘይድግፍ መራሒ ኣብዚ ዓለም ክነብር ኣየፍቅዱሉን እዮም። ስጋ ሰብ ኣይበልዕን እየ እንተኢሉ እቲ መራሒ፣ ንስኻ ክትብላዕ ኣለካ ብልዎ ንዑ። ፎር ኤግዛምፕል ከም ናይ መራሒና ማለት እዩ። ንስኻ ክትጠፍእ ኣለካ፣ ምኽንያቱ ንስኻ እወ እቲ ዲክታተር ንዖም ዘብሎም እንታይ እዩ? ኣብቲ ናቶም ደምን ዓጽምን ሰትዩ ዘይነብር ስለ ዝኾነ ጥራሕ። ሃገሩ ዘፍቅር፣ ህዝቡ ዘፍቅር እንድሕር ኮይኑ፣ እሱ ንዕኦም ኣየገድሶም እዩ። ኩሎም ብሕልሚ ለይቲ ጥራሕ ኩሉ ግዜ ኣብ ጎርጉስም እዮም ዝሓድሩ። ጻዕዳ ይኹን ብጫ፣ ኣብ ጎርጉስም እዩ ዝሓድር ብሕልሚ ለይቲ። መዓስ ብዘየገድስ ሓንቲ መዓልቲ ጎርጉስምሲ ናይ ጻዕዳን ናይ ብጫን ክትከውን እያ ኢሉ ይሓልም። ብኸመይ? ነትኡ ዘሎ ጅግና መንግስቲ ክተጥፍኦ ኣለካ። ብኸመይ? በቶም ከምዚ ኸማይን ከማኹም ዓሸሹ ሰብ ክንሶም ናይ ደቂ ሰባት ዘይሓስቡ፣ ብሞግዚነትን ብቁሩብ ቁራቦም ንህዝቦም ንሃገሮም ዝሸጡ፣ ብኦም ገይሮም ነቲ መንግስቲ ከጥፍዎ ከይደቀሱ ሓድሩ። ዕሱብ እንታይ ማለት እዩ? ኣዲኡን ኣቦኡን ሸይጡ ዝነብር ማለት እዩ። እዚ ዕሱብ ዋላ ሓንቲ ይብሉ። ዕሱብ ኣዲን ኣቦን እወ ኣጥፊኡ ክነብር ዝሓስብ እምበር ኣይነብርን ኢኻ። ክነብር ግን ይሓስብ። ኣቦኻን ኣዴኻን እንድሕር ኣጥፊእኻስ ክትነብር ኢልካ ካብ ትሓስብ፣ እዚ ሓደ መጀመርያ ትዕሽነት ናትካ። ብኸምዚኦም እዮም ከዓ ድደልዩ ንሳቶም። ነዴኻ ሃበኒ እንድሕር ኢልካ ሰብ እንካ ትብሎ፣ ነቦኻ ሃበኒ ክብለካ እንካ ትብሎ፣ ጽባኻ ንዓኻ ደልየካ ብለካ። ስደኒ ኢኻ ትብሎ፣ ትሕረድካ ማቻለ ኣዴኻን ኣቦኻን ዝበጽሖ ማለት እዩ። እዞም ኩሎም ኣብዚ መጉዚት ናይ ምዕራባውያን ኮይኖም ዘለዉ ኤሪትራውያን ካብ ኦሪት ዘፍጥረት ኣቦኦም ኣዲኦም ከዳዕ ጓል ከዳዕ ሓትነኦም ገለመለ እዚኦም እንታይ እዮም? ንደቂ ሰባት ኣጥፊኦም ነቦኦም ነዲኦምስ ክነብሩ ኢሎም ይሓስቡ። ክነብር ኢልካ ኢኻ ትሓስብ ዘለኻ፣ ኣይትነብርን ኢኻ። ግን መን ዝነበረ ርኢኻ? መን ዝነበረት ርኢኻ? ፖለቲካ ቅድም ቀዳድም ነቲ መጉዚት ኢሎም ዝሓረይዎ ሓሳውን መጣቆስን ቅድም ንዑ ማቻላ እዮም ዝሓርድዎ። እዚ ናይ ፖለቲካ መስርሕ እዩ። ኣብ ፖለቲካ ነቓጽ እንተኾንካ ጥራሕ ኢኻ ብውልቅኻ ትነብር። ነቓጽ። ፖለቲካ ፖለቲኩ ነቓጽ። ኣነ ኣነ። ብኣይ እምበር ብኻልእ ኣይወግሓለይን እንተ ኢልካ ነቓጽ ፖለቲካ እዩ። ስለዚ እንተሞትካ እንተ ብሰማይ እንተ ብኲናት ጥራሕ ኢኻ ትሞት። ብኦኦም ግን ኣይትሕረድን ኢኻ። ምኽንያቱ ነቓጽ ኢኻ። እቶም ንደቂ ሰባት ኣጥፊኦም ክነብሩ ዝደልዩ ግን ማቻላይ ባዕሎም እዮም ዝሕረዱ። ስለዚ ንሕና ኩሉ ግዜ እንተሪእናዮ ማለት እዩ፣ እዚኦም ሕጂ ኣብ መዓስከራት ዘለዉ ኣሕዋትና እንዲና ንብሎም ዘለና፣ ኣብ መዓስከራት ዘለዉ ትማሊ ኣብ መዓስከር ሰለስተ ኣርባዕተ መዓስከራት ከይዱ መንግስቲ ኤርትራ፣ ማይ ዓይኒ ዶ ሽመልባ ዶ ንሕና ኢልዎ። እቶም ዝኣተዉ ኣብ ሽላሎን ኣብ ባድመን ከይዶም። መንግስቲ ኤርትራ ኣይውክለናን እዩ፣ ዋላ ኣብ ሽረ እዩ፣ ኣብ መቐለ እዩ ዝብለኩም ዘሎ። መንግስቲ ኤርትራስ ኣይውክለናን እዩ። ሕጂ ደኣ እንታይ ኮንካ ተሓሪደ ትብል? እቲ ድውክለካ መንግስቲ ወ፣ ንሱ የድሕንካ። ንጹር እዩ ናተይ። ኣሕዋተይ እዮም፣ ተሓጒሰ ከይመስለኩም ግን ስለ ዝሓዘንኩ እየ። መንግስቲ ኤርትራ የድሕነኒ እንድሕር ኢልካ ኣቦኻ ዘየድሕነካ ወ፣ እሞ እቲ ጻዕዳ ተመን ከዓ ሓኒቑ ብላዕኻ እንታይ ኢኻ ክትገብሮ ዶ? መንግስቲ ኢትዮጵያ ክረድ፣ መንግስቲ ኢትዮጵያ ይረዶም። መዓስከር እዩ፣ መሬት ይሸይጡ። መንግስቲ ኢትዮጵያ ተሓታቲ ይኮን። መሬት እዩ ዝሽየጥ። ንመን? እታ መሬት እዚኣ ብመትሮ ኮቢ ክብር ግብር ኣቢሉ 20 ብ20 እወ ንስደተኛታት መዓስከር ሂበ ኣለኹ ኢሉ ገንዘብ ይቕበለላ መንግስቲ ኢትዮጵያ። ነታ መሬት እዩ ትህብ ዘሎ። ድሕነት ናይቶም ኣብኡ ዘለዉ ዜጋታት ግን ተሓታቲ ይኮነን። ሞት ናቶም ተሓታቲ ይኮነ፣ መርዓ ናቶም ተሓታቲ ይኮነ፣ ጥምቀት ናቶም ተሓታቲ ይኮነ። ኣብታ መሬት ኣብኣ ገጹ እውን ክቐርብ መሰል የብሉ። ኣብኡ ተደልዩ መሸጣ ናይ ኩሊት ሃሉ፣ ተደልዩ ናይ ዓይኒ መሸጣ ሃሉ። ስለዚ መንግስቲ ኢትዮጵያ ተሓታቲ ኖ። መንግስቲ ኢትዮጵያ እንታይ ይገብር ኣሎ? ዜጋታትና ንምንታይ ኢልካ ዘረባ ጽሑፍ ስለ ዝረኣኹ ኖ። መንግስቲ ኢትዮጵያ ሓታቲ ኣይኮነን ኣብዚ። ክትሓቶ እውን መሰል የብልካ። መንግስቲ ኤሪትራ፣ መንግስቲ ኤሪትራ ከይዱ እንድሕር ንዓኻ ዜጋታትካ ከድሕን ኢሉ ጀጋኑ ብሉፃን ሕሩያን ኮፍ ኢሉ ኣብ መዓስከር ንዓውፃእ እንተ ኢልካሲ እንታይ ኢኻ ክትብል ዘለካ? ክልተ ኢድካ ንላዕሊ ጌርካ እልል ኢኻ ክትብል ዘለካ። እዚ እዩ እቲ ዓወት። ኣብ ኤርትራ ኣብ ዓድኻ ገሃንም ኣምሲልካ ኣብ ገነት ኣሎ ኢልካ ኣብ ሓዊ እንድሕር ትኣምን ኮንካ ነቲ ሓዊ ኣብ ትግራይ ዘለኻ ወይ ኣብ ዓዲ ኣምሓራ ዝኾነ ይኹን ኤሪትራዊ ነዚ ኩሉ ዝፍጠር ዘሎ መቕተልትን መግሃስትን ተሓተቲ እቶም ኣብኡ ዘለዉ ባዕላቶምን ተሓተቲ እቶም ኣብዚ ዘለና ስድራ ቤቶም እዮም። ብዝያዳ እዞም ኣብዚ ዘለና ተሓተቲ እዮም። ህሉው ኩነታት ናይ ዓለምና እንታይ ይመስል ንሓውኻ ክትነግሮ ኣለካ። ህሉው ኩነታት ናይ ዓለም እንታይ ይመስል ንኣዴኻን ነቦኻን ክትነግሮም ኣለካ። ኣበይ ገጻ እያ ትኸይድ ዘላ እታ ዓለም? ገለ ገሊኹም ኣለኹም ካብዚ ኤሪትራ መጺኹም ኣብዚ ሲ ኣብ መንግስተ ሰማይ ዘለኹም ዝመስለኩም ብዙሓት ሰባት ኣለኹም። እቶም ኣብ ኤሪትራ ዕርፊ ኣልዒልኩም ሓሪስኩም ዘይትፈልጡ፣ እቶም መዝገብ ኣልዒልኩም ሸቂጥኩም ዘይትፈልጡ፣ እቶም ሓንቲ መዓልቲ ማሕበራዊ ህይወት ዘይትፈልጡ ሓቅኹም። በርኪ ንዓኹም ገነት መንግስተ ሰማይ እዩ። እዚ ንነብረሉ ዘለና ዕቁብ ጌርና እናበረሉ ዘለና ስደት ነቶም ልሙሳትን ቆራያትን ኣብ ኤርትራ ዝነበሩ መንግስተ ሰማይ ደቆም ባዕሎም ዕብይሎም፣ ስድሮኦም ባዕሎም ኣሊሎም፣ ንሶም ባዕሎም ይእለዩ። እዚኦም ሕጂ መንግስተ ሰማይ እዩ። ዋላ ኣብ ዓራት ንዓ ኺድ ኢልካያ ንኤርትራ ክመውት ከሎ ከማን ኣይከይድን። ንምንታይ? ካብ ናብ ገሃነም እሳት መን ከብልዖ? መን ከብልዖ? ምኽንያቱ ብዳንጋኻን ብኦምሮኻን ትነብረሉ ሃገር እንድሕር እስኻ ዘይትኽእል ኮንካ ኣብዚ ሕጂ ተዓቒብካ ኣለኻ፣ ገሃነም እሳት እዩ ንዓኻ እቲ ኤርትራ። እዚኦም ከምቲ ናቶም ዝመስሎም ሰባት ግን ክንደይ በላሕትን ክንደይ ምሁራትን ሰባትን ግን ንመጻኢ ዕድሚኦም ኣብ ኤርትራ ሰሪሖም ክነብረሉ ዝግብኦም ብሰንኪ እዞም ኣብዚ ዘለዉ ሓደ ሓደ ልሙሳት ገነት ኣምሲሎም ነዝነግርዎም ካብቲ ገነት ኣውፂኦም ከዓ ናብ ሓዊ እትዎም። ኣብ ሓዊ ከዓ እንታይ ደኣ ተወሰድ እንታይ ይገብር? እነድድ፣ እነድድ ኣለዉ ኣሕዋትና። ትማሊ ሸሞንተ ንጹሃን ዜጋታት ብዘስካሕክሕ ተቐቲሎም ኣብ ማይ ዓይኒ። ካብኡ ሓበሬታ መጺኡ። ኣብ ምንቲ ምንታይ እዩ እዚ መቕተልቲ እዚ? ስለምንታይ ከ እዚ መቕተልቲ እዚ ዝወርድ ዘሎ? ባዕልኻ ኢኻ። ካብ ትግራይ ከይደስ ንኢትዮጵያ ከይደ። ኢትዮጵያ እኮ ኢኻ ዘለኻ፣ ኣይወጻኻን እኮ ገና። ኢትዮጵያ ንገዛ ርእሶም ብኹናት እዮም ዝዋድኡ ዘለዉ። ሕጂ ኣብ ኢትዮጵያ ሎሚ እንተ ክውዳእ፣ ጽባሕ እንተ ክውዳእ፣ ከምኡ ዝበሃል የለን። እስኻ እንታይ ኢኻ ክትገብር ዘለካ? ዝሓሰብካዮ ምዃን ኣቢካ እውን ስትራተጂያዊ ምዝላቕ ኢኻ ትገብር። ሓደ ቅዲ ወተሃደር ዝፈልጥ እኮ ፈንጢሰ ጥራሕ በዚ ንኣዲስ ኣበባ ክኣትር የብልኒ። እዚ ወተሃደር ኣይኮነን። ክትፍንጥስ ከለኻ እንታይ ዋጋ ትኸፍለሉ፣ ክንደይ ሓይሊ ድልየካ፣ ኣብ ቅድሜኻ ዘሎ ክንደይ ሓይሊ፣ ስለዚ ክንደይ ኣፅዋር ኣሎ እቲ ቅድሜኻ ዘሎ፣ ክንደይ በራጊድ እዩ ቅድሜኻ ዘሎ፣ ናትካ ኸ ክንደይ እዩ? ነዚ እንድሕር ዘይትፈልጥ ኮንካ ናይ ፖለቲካ መራሒ ኣይኮንካ። ዛስ ዋይ ከዓ ንስኻ ኣብ ኢትዮጵያ ዘሎ ኩነታት እንድሕር ዘይትፈልጥ ኮንካ ዋላ ንስደተኛ እውን ብቑዕ ኣይኮንካ። ስደተኛ ብእግሩን ብኢዱን ተኣስረ እሱር እዩ። ኣነ ባዕለይ ንምንታይ ማቻላይ ዝኣቱ ኣብዚ ሰዓት እዚ? ስደተኛ ኢኻ እንተኢሎምኒ ንስደተኛ ቅበሎ የብለይ። ተስፋታት ዝበሃል ኣሎ። ተስፋ ካብ ቀይሕ ተመን ካብ ጻዕዳ ተመን ኣብዚ ሰዓት እዚ ተወዲኡ። እመኑ ክሓዱ። ስደት ኣብቅዐ። ንሳቶም ሓያላት ናይ ፖለቲካ እዮም። ኣብ ዓመት እንተሓመቆ ካብ 100,000 10,000 የምፅኡ ፈሊጦም። ካብቲ ሓደ፣ ካብቲ ሓደ፣ ካብቲ ሓደ ኣዋፂኦም ጠጠው ኢሉ ከይበሃል ማለት እዩ። ጠጠው ኢሉ ከይበሃል እዩ። ኣብዚ ዘለዉ ስደተኛ ዘይተቐበሉ ካብኡ ከምፅኸ በየናይ ሓቂ ኢልኩም ትሓስቡ? ኣብዚ ደላ ተሓኒቓ ትመውት ደላ እኮ ወረቐት ሲና እያ ተሓኒቓ ትመውት ደላ እኮ። ኣብዚ ደላ እኮ ስድራ ቤት ምምፃእ ኣብየማ እኮ እያ ዓቕላ ፅልዋ ብፖላስ ተፀዲፋ ትመውት ደላ። ኣብዚ ደላ እኮ እቲ ምኡዝን ምቁርን ፍቕሪ ስድራ ቤት ሲና እኮ እያ ተሓኒቓ ትመውት ደላ። ሶ እዚ እንድሕር እስኻ ኣብዚ ደሎ ሰላም ዘይረኸበስ ካብ ኢትዮጵያ መፅአ፣ ካብ ኤርትራ መፅአ ሰላም ክረክብ እየ፣ ናይ እንዳ መን ዓዲ ሰላም ክትረክብ? ዓለም ንንሕድሕድ እያ ትህወኸሉን ትሕመሰሉን ግዜ እዩ። ኣብ ደለኻዮ ግን ተጸጊዕኻ ክትሕልፎ እዩ ደለካ። ንፋስ እንተመጺእካ በዓቲ ኢኻ ትዕቀብ። በዓቲ እንዳቦኻ ገዲፍካ በዓቲ ናይ ጎረቤትካ ግን ኣይዕቕለካን እዩ። ኣብዛ ሰዓት እዚኣ ነፍሲ ወከፍ ስደተኛ ክፈልጦ ዘለዎ እዩ። ነፍሲ ወከፍ ኣባላት ስድራ ቤት ከዓ ክንፈልጦ ዘለና ማለት እዩ። ስለዚ መን እዩ ተሓታቲ? ተሓተቲ ንሕና ጥራይ ኢና፣ ባዕልና። መን እዩ ከድረድኣና? ንሕና ነብስና ባዕልና ክንርዳእ ኣለና፣ ኣሕዋትና ክንርዳእ ኣለና። ኣውፅዎም ከው ኣውፅዎም። ዋላ ንኤርትራ ክንመልሶ ኣይደሊና በልዎ፣ ናብ ውሑስ ቦታ ግን ውሰድዎ። ካብቲ ናይ ቀይሕ መስቀል ዝበሃል ትካቦን ምፅወታን ስድራ ቤትኩም ጠቕሊልኩም ኣውፅኡ። ደድሕኖም ሰብ የለ። ሎማዓንቲ ኣምሓራ ከኣትዎ እዩ፣ ፅባሕ ንግሆ ወያነ ከኣትዎ እዩ፣ ፅባሕ ንግሆ ሓደ ከኣትዎ እዩ፣ እቲ ሓደ ኦሮሞ ከኣትዎ እዩ፣ እቲ ሓደ ገለ ከኣትዎ እዩ። ንዝኾነ ሰብ ግን ተሓታቲ ዝኾነ ሰብ የለን። ስለዚ ተሓታቲ ንኸይህሉ ከዓ ንሕና ኩሉ ግዜ ክንገብሮ ዘለና እንታይ እዩ እንድሕር ኢልና፣ ቀዳሞት ንሕና ስድራ ቤቶም ተሓተትቲ ክንከውን ኣለና። እቶም ኣብ መዓስከራት ዘለዉ ሰባት ከዓ ተሓተትቲ እዮም ባዕላቶም። ንዘብ ዝሓትዎ የለን። መንግስቲ ኢትዮጵያ ኣይሕተትኒ፣ መሬት እዩ ኣካሪ። መንግስቲ ኤርትራ ንዑና ኢሉ ኣይትውክለናን ኢኻ ተባሂሉ ተሓታቲ እውን ኣይኮነን መንግስቲ ኤርትራ። ዩኤንኤችሲኣር እኮ ንዓኻ ብኣኻ ዝነብር ዘሎ እዩ። ስልጡን ናይ ፖለቲካ ብሁማን ትራፊክ ዝነብር ዘሎ እኮ እዩ። ኮሎሊት ኣሕዋትና እኮ መን ድሸጥዎ? ተጣበቕቲ ሰብኣዊ መሰላት እዮም ሸይጦም። ክሳድ ኣሕዋትና መን ሓሪድዎ ኣብ ሰሃራ? ተጣበቕቲ ሰብኣዊ መሰላት እዮም ሓሪዶም። 600 700 ኣብ ባሕሪ ጣሕሊ ህዝብና መን ዲ ባዕላቶም እዮም ነንበራኽ ዘጥሕልዎ። ካሜራ ክቐድሑ ደኣ መን ርእይዎ? ብካሜራ ቀድሕዎም። ንኸድሕንዎም ግን ኣይረኣና። ስለዚ እናጠሓለ ዘየድሓነንስ ክጥሕል ከለኹ ካሜራ ስኢሉ ንመሸቀጢ ዝገብሮ ዩቱብ ንዓይ ኣብ ቪድዮታት ናይ ዓለም እንታይ እሞ ንዓይ? እዚ ሸቃጣይ፣ ምዕቡል ሸቃጣይ እዩ። ስለዚ እዚ ውዲት ናይ ዓለም እንድሕር ንሕና እቶም ኣብኡ ዘለዉ ዘይፈልጡ እንድሕር ኮይኖም ንሕና ግን ክንነግሮም ኣለና ስድራ ቤትና። ዋላ ኢለካ ናይ ኤሪትራ ጽልኣያ ዕረ ትጥዓምካ፣ ዋላ ናብኣ ይምለስ ነልካ መሓል፣ ዋላ ዜግነትካ ቀይር። ነቶም ዜጋታት ኤሪትራውያን ግን ንዓና ይሕዝኑና እዮም። ስለዚ ካብቲ መዓስከራት ንስኻትኩም፣ ኣሕዋትኩም፣ ስድራ ቤትኩም፣ እቶም ኣብዚ ዘለኹም ለይትን ቀትርን ትከታተልዎም፣ ኣውፅዎም። ኣብ ውሑስ ቦታ ስደተኛ ዝበሃል ስም ናቶም ዘይብሉ ውሰድዎም። መጋበርያን መሸቀጥን ናይ ጸዓዱ ኣይትግበርዎ። እንድሕር ልቢ ኣለኩም፣ ስደት game is over። ናይ ስደት ኣብቅዒ እዩ፣ ጸወታ ተወዲኡ። ኣብዚ ዘለኻ ዘይጠዓመካስ ካብኡ መጺኻ ሕጂ ክጥዕመኒ ኢልካ እንድሕር ትሓስብ ዘለኻ ዓሻ ኢኻ። ከምታ ዓንተወይ ዝበልኩኹም ኣቦታትና ዝመስሎ። ኣወል ምን መጠካ ጋሻ ከማ ግል ረቢ ረኣዮ ዝብለካ ምስላ እዩ። መጀመርያ ክንመጽእ ከለና ከም ረቢ ሪኦም ንዓና ቅበሉና ነይሮም። ሕጂ ግን ከም ሰብ የለ ዋላ ከም ከልቢ እዮም ንዓና ሪኦምና ዘለዉ። That's why ከምኡ እዩ፣ ዓለም ከምኡ እዩ ዘሎ። ስለዚ ንሕና ኣብ ኢትዮጵያ ከለና ኣቀባብላ ነይርና፣ ጽቡቕ ነይሩ፣ ውሕስነት ናትካ የለን። ውሕስነት ናይ ዝኾነ ይኹን የለን። ንትግራዋይ እውን ፈትየሞ፣ ተጋሩ ክንድዚ ተዓሚጸን ክንድዚ መይተን ኢለን ዝዛረባ። ኤርትራውያን ትማሊ ሸሞንተ መይቶም። ሸሞንተ ጨቓዊት ናይ ትግራይ እንተዝኾኑ ሰብ ኢሎም ኣመሓላልፎም። ንምንታይ? ምእንቲ ረብሖኦም እምበር ድንጋጽ ናይ ትግራይ ኣይኮነን። ምእንቲ ረብሖኦም፣ ምእንቲ ስትራተጂያዊ ናቶም ረብሓ ክብሉ እንተዘይኮይኖም፣ ንትግራዋይ ደንጊጾምሉ ይኮኑ፣ ንኤርትራዊ ደንጊጾምሉ ይኮኑ፣ ናይ ኣፍሪቃዊ፣ ብሓጺሩ ድንግጽሉ ሰብ ነገር የለን። ንሶም ንዕኦም ጥራይ። ስለዚ እቶም ሞግዚት ምስኦም ዘለዉ ኤርትራውያን ጽቡቕ ዘየለ ጽቡቕ እንዳበሉ፣ ኣሕዋቶም ኣጥፊኦም ክነብሩ ዝደልዩ ኣብ መጨረሻ እምበኦም እዮም ጠፍኡ ሳቶም። እቶም ኣብዚ ዘለኹም ትጉስጉስሎም ዘለኹም ኣሕዋቶም ከኣ መጀመርያ ቅድም ክትገብርዎ ዝግባኣኩም ንኣሕዋትኩም ኣውጽዎም ካብኡ። እዚ ለወባ እዩ። መንግስቲ ኤሪትራ ተሓታቲ ይኮነ፣ መንግስቲ ኢትዮጵያ ተሓታቲ ይኮነ። ዩኑስኣር ክሕተተለይ ኢልካ ከይትጽበ። ዩኑስኣር ብደምካን ዓጽምኻን ገይሩ ዝነብር እዩ። ብትንፋስካን ርሑኻን ኣጥፊኡ ናቱ ሩሕ ናይ ስድራ ቤቱን ክነብር ዝደሊ እዩ። እንተዘይኮይኑ ዩኑስኣር መጺኡ ንዓይ ከድሕነኒ፣ ኤምጂኦ መጺኡ ከድሕነኒ፣ ኤምጂኦ ከዚ ብረት ሒዞም ኣጽዋር ዓጢቖም ኣትውለዉ ንዓኻ ዓመተ ምህረት ዝሓደ፣ ስርናይ ሒዞም። መካይኖም ኣብ ከምኡ ኣባኻ ኣለዉ። እዚ ንዓኻ ክወስዱኻ ዝገለ ቢልዮናት ዶላራት ዘጥፍዎ ገንዘብ ኣብ ትግራይ እሱ ሕምሞም ኣሎ። ትማሊ ጎርጉሱም ክኣትዉ ዝሓሰቡ ጾም ኣርብዓ ከይጾሙ፣ ኣብ ፋሲካ ክብዕሉ ዝሓሰቡ ኣብ ጎርጉሱም ኣብ ኣስመራ ጾም ኣርብዓ ምስ ኣወጀሎም መንግስቲ ኤርትራ እንታይ ገበሩ? ጾም ኣርብዓ ይኣውጀሎም። ትማሊ ከምኡ ነበረ ናይ ዓለም ኣረዳድኣ። ብዘይካይ ጅግና የለን፣ ብዘይካይ ንፉዕ የለን፣ ብዘይካይ ንኹናት ደኣ ኣይትሓዝኑ፣ ደም ከይነጥረኩም፣ መን ኣሎ ኸማይ፣ መን ኣሎ ኸማይ፣ ትማሊ ሰሚዕናዮም ዝነበሩ። ሓቂ ይመስልዎም ኣይኮነን ንዖምሲ፣ ሓደ ሓደ ኤርትራውያን የዋሃት እውን ዝኣምንዎም ኣለዉ። ኣንታ እዚኦም እኮ ሓያላት እዮም፣ ኣንታ እዚኦም እኮ ጀጋኑ እዮም፣ ኣንታ እዚኦም እኮ ከምዚ እዮም። ተጋሩ እኮ ከምዚ እዮም፣ ተጋሩ እኮ ናይ ሃይለ ስላሴ ዶ ናይ ሃፀይ መለኽለኽ ትብሉ ሰባት ኣለዉ። ንኹናት ዝፈልጥ ኣይፍክርን እዩ መጀመርያ፣ እቶም ከምኡ ትብሉ ሰባት ማለት እዩ። ንኹናት ዝፈልጥ ኣይፍክርን እዩ። ክገብር እየ እንዳበለ ከዓ ሓደ ወታደራዊ ስልቲ ኣይግበርን እዩ። ኣእምሮ ተለኩም ማለት እዩ። ሕጂ ነቶም ጸዓዱ ግን ከምኡ ገይሮም የእሚኖሞም። ስለዚ እንታይ እዮም ሓሲቦም ነይሮም? እታ ዝበልናያ ትማሊ ጾም ኣርብዓ ከይጾሙ ትኽ ኢሎም ኣፋስጋ ኣብ ጎርጉሱ። በንጻር በልዓክስ ግን መሪሕነት ህዝባዊ ግንባር ጾም ኣርብዓ ጾም ኢሉ ኣዊጁሎም። ይቕሓምዎ ኣይቅሓምዎ፣ ይቀበልዎ ኣይቀበልዎ፣ እሳ እያ እታ ሓቂ። እዚ ዘይተዋሕጠላ ዓለም ሕጂ እንታይ እያ ክትገብር? ኣጽዋር እያ ክትእቱ፣ ታንኪ ክትእቱ እያ፣ መድፍዕ ክትእቱ እያ፣ ገለ ክትእቱ እያ። ንመን? ነንሕድሕድ እያ ክትባላዕ እታ ውድላ። ነንሕድሕድ እያ ተባሊዓ፣ እሳኻ ብግብረ ሽበራ ገይራ ትረኽቦ ነገር ኣለዋ። ምኽንያቱ ህውኽቲ ወይ ከዓ ዘይምዕብልቲ ኣፍሪቃ እንተላ ንዕኦም ጽቡቕ እዩ። ዓው ኢሎም ዝዛረብሉ ኣብዚ ዩቱብ እኮ ስደት ኣሎ። ቀርኒ ኣፍሪቃ ሰላም ተረኺቡ ንሕና ሞትና ቀሪቡ። ንምንታይ ወ? ናቶም ነዳዲ የለ፣ ናቶም ዝብላዕ እኽሊ የለ፣ መሸላ የለ፣ ጣፍ የለ፣ ቡን የለ። እንታይ እያ እዛ ንሪኣ ዘለና? ናይ ባምቡላ እንድያ እዛ ዓለም ንሪኣ ዘለና። እቲ ሰማይን ምድሪ ዝፈጠረ ኣላህ ኣምላኾም ግብሮም ርኢ እኮ ሓሪስካ መሬቶም ኣይበቁል። ወ እንታይ ደበቁል? ካበይ ገይራ ትነብር ዘላ እዛ ዓለም? ካብ ኣፍሪቃ መሸኺ። ኣሕምልቲ ካብ ኣፍሪቃ መጽእ፣ ካልእ ካብ መጽእ፣ ዝራእቲ ዶ ጥረታት ዶ ካብ ኣፍሪቃ መጽእ? እንታይ ገብሩ እዚኦም? ነዳዲ ካብኡ መጽእ። እዚ ኩሉ እዚ ጸጋታት ናይ ኣፍሪቃ ጓሕጒሕኻ፣ ጓሕጒሕኻ፣ ደም ደቂ ሰባት ሰቲኻ፣ ደም ስድራ ቤትካ ምትካእ ማለት እዩ። እዚ ናይ ዓለምና ዘለና እዩ። ነዚ እንድሕር ዘይትፈልጥ ኮንካ፣ ኣነ ሰብ እየ ኢልካ ከተተንፍስ እንድሕር ኮንካ ከቢድ እዩ። ኦክስጅን ዘለዎ ነተንፍስ እኮ እዩ። ተሲኡ ግን ዝስርሖ ከማልእ ኣይክእልን እዩ። ልክዕ ከምኡ ንኸውን ኣለና። ስለዚ ምናልባት ኩሉ ግዜ ንሕና ኣብ ጎንኻ ዘሎ ሓዊ እናነደደ ከሎ ሓውኻ እንድሕር ንዓይ ኣይቀርበኒ ትብል ተኾንካ፣ ኖ፣ ከምኡ እዩ ዝበሃል ምስላ እንታይ ኣሎ ኣቦታትና። ጭሕሚ ጎረቤትካ ክላጸሲ፣ ንስኻ ኸ ጭሕምኻ ማይ ኣተርክስ ዝበሃል ኣሎ። ኣብ ጎረቤትካ ዘላ ሓብትኻ እናተዓመጸት እናተቐትለሲ፣ ንዓኻ ምዃኑ ንስኻ ተዳሎ። ጽቡቕ መደቀሲ፣ ጽቡቕ ካራ ኣዳሊኻ ክትጸንሕ ኣለካ። ብጎዞሞ ገይሮም ሓርዱና ኣለዉ እቶም ህዝቢ። ንሕና ክኣትዉ ዘሎ ምልሻ ቀትለና ኣሎ። ከም ማቻላዮ፣ ከም ስጋ ክትምተር ምዃንካ ግን ነፍሲ ወከፍ ኤርትራዊ ክፈልጦ ኣለዎ። ሕነ ቀራናት ንጓዕማማት ይፍተውዎ ጽልኣዮ ኣብ ትግራይ ትሓቶ ሰብ የለ፣ ቀይሕ መስቀል ኣይሓቶም፣ ኣቦኻ ኣይሓቶም፣ ኣዴኻ ኣይትሓቶም፣ መንግስትኻ ኣይሓቶም፣ መንግስቲ ኢትዮጵያ እውን ኣይሓቶም እዩ። ትግራይ መዓስከር ናይ ሸፋቱ እምበር መዓስከር ናይ መንግስቲ ኣይኮነትን። ስለዚ ንሽፍታ መን ሓቶ? ነዞም ዳዕሽ መን ሓትዎም? እዚኦም ሓሪድዎም ኣሕዋትና ተሓርዶም ክሳብ ዳዕሽ ኢና ንብሎም ንሕና። ዳዕሽ ደቂ መን እዮም? እንድዒ ዳዕሽ ደቂ ኣሜሪካ ድዮም፣ ደቂ ቻይና ድዮም፣ ደቂ ዝፈልጦም ሰብ ኣሎ ድዩ? የለን። ልክዕ ኣብ ትግራይ ከዓ ከምኡ እዩ። ሕጂ ተሓሪድካ ድሓተተልካ የለን፣ ድሕተተልካ እውን የለን። ስኻ ነብስኻ ግን ኣድሕን ኤርትራዊ። ውጻእ ኸው። ስደት ከምዚ ተመዝጊብና ራብዓይ ዋላ ሸሞንተ ግዜ ተጸዋዕ፣ ንዓኻ ድወስደካ የለን ሎሚ። እዚ ንሪኦ ዘለና ኤውሮጳ ንርእሲኦም ዓቕሎም ጸቢቦም ብኮቪድን ገለን ብገለን ዓቕሎም ጸቢቦም ኣሎ። ውጻእ ስኻ ካብቲ ደለኻዮ ናብ መን? ናብቲ ሕብረተሰብ ተጸንበር። እታ ዓደይ ኣይደልን እየ ኢልካ ትጸልእ ማለት እዩ። ብፍላይ ቆልዓ ሰበይቲ እውን ዘለኹም ዘይምልከተኩም፣ ሃገራዊ ኣገልግሎት ኣይምልከተክን፣ ብዛዕባ ገለ ይምልከተክን፣ ንምንታይ ኣብ ኤርትራ ይትነብሩ? ሰብ ጠሚሙ ወዲ ኣብ ኤርትራ። ሰብ ብፍቕሪ እዩ ዝነብር ኣብ ኤርትራ። እንተገደደ ካብ ጎረቤት ተለቂሑ ይሓድር እዩ ኣብ ኤርትራ። ንምንታይ ህይወትኩም፣ ህይወት ደቅኹም ኣብ ጃምላ ትእትዉ? ንምንታይ ህይወት ዜጋታትና ሓቢርና ኣብ ጃምላ ነእቱ? ስለዚ ቅትለት ናይ ዜጋታትና ደው ይበል። ንመን እዩ ደው ከብለልና? ባዕልና። ወይ ንሳር ገለ፣ እዚ ግደፎ፣ ፕሮፓጋንዳ ሃልክ ይበሃል እዛ። ኣብ ቤት ጽሕፈቶም ኮይንና ንዓና ዝሰምዕ እዝኒ የለ፣ ንዓና ዝርኢ ዓይኒ የለ። ንሕና ክንሃልኽ እንተዘይኮይንና ንዓና ዝሰምዕ የለ። ንሶም ዕላማኦም ኣይገድፉን እዮም። ዕላማና ንግበር ኣቱም ሰባት። ንሶም ስርሖም ኣይገድፉን እዮም። ስራሕና ንግበር ንሕና። ስራሕና ዜጋታትና ክነድሕን እንድሕር ኮይንና ባዕልና። ኩላኻ ጠቕሊልካ ኤርትራ ንዓደቦኻ ተመለስ። ኣይምለስን እየ ተልካ ኺድ ናብቲ ኣዲስ ኣበባ። ስጋዕ እቲ መዓልትኻ እንዳቐረበ ዝመጸካ ትሞት እምበር ኣብኡ እውን እንታይ ሰላም ከይትረክብ። ስለዚ ካብኡ ሓሊፉ ተሪፉ ንዓና ክሕተተልና ቀይሕ መስቀል፣ ንዓና ከድሕነና፣ ንዓና ክረድኣና፣ ዋላ ኣብ ትዊተር ጽሒፍና፣ ዋላ ኣብ ቤት ጽሕፈቶም ኮይንና እንተትቑሕቑሖም ኣይሰምዑናን እዮም። 10 ዓመት ክነገድ ከለና፣ 10 ዓመት ኣብ ቤት ጽሕፈቶም ኮይንና ሰሚዖምና ድዮም? ኣይሰምዑናን። ኩነታት ምስ ተቐየረ እዮም ተቐይሩ። ስለዚ ነፍሲ ወከፍ ኤርትራዊ ንሕና ንድሕነትና ባዕልና ደኣ እምበር ካብ ዝኾነ ይኹን ድሕነት ኣይንጸበ። ብፍላይ እቶም ኣብ መዓስከራት ዘለና፣ ስድራ ቤት ኣብ መዓስከር ዘለና፣ ስድራ ቤትና ነድሕን። ሎማዓንቲ ሸሞንተ ተሓሪዶም፣ ጽባሕ 10 ክሕረዱ እዮም፣ ድሕሪ ጽባሕ 30 ክሕረዱ እዮም። ኣብ መጨረሻ እዚ ኣብ ልዕሊ ሰላማውያንና ዝወርድ ዘሎ ግፍዕን መከራን ማህሰይትን መቕተልትን ሓተትቲ ኣነን ንስኹምን ጥራይ ኢና። እቲ ደድሕነና ዝኽእል ከ መን እዩ ተሓታቲ? ኣነ ንስኹም ተሓተቲ። ድሕነት መን ከድሕነና ተኢልና፣ ንዓና ቀይሕ መስቀል ብጫ ደድሕነና የለ፣ ቀይሕ መስቀል ጻዕዳ ደድሕና የለና፣ ቀይሕ ወርሒ ደድሕነና ነገር የለን ንዓና። እመኑ እየ ድብለኩም ዘለኹ። ዋላ ሰላማዊ ሰልፊ ጌርና፣ ዋላ ኣይጌርና፣ ንይምሰል ኢልና እንተዘይኮይና፣ ንኤርትራዊ ዝሰምዕ እዝኒ የብሎም ንሶም። ኤርትራዊ እንተ ብጤል፣ እንተ ብሰይጣን፣ እንተ ብሰማይ፣ እንተ ብምድሪ ክጠፍእ ጥራሕ እዩ ዘለዎ። እዚ እቲ ዕላማ ናይ ዓለም። ነዚ ናይ ዓለም እዚ ጠፋእካ ድዩ? ኣካይዳ ዓለም ከምዚ ምዃና እንድሕር ትፈልጥ ኮንካስ፣ ዓለም ክትረድኣኒ ኢልካስ ኣብ ቤት ጽሕፈት ከይድካ ኡይ ምባል እንታይ ዋጋ ኣለዎ? እንታይ ዋጋ ኣለዎ ንሕና ኣብዚ ተዛሪብና? ንሕና ግን እንታይ እንኮ ክንገብራ ንኽእል? ድሕነት ናይ ዜጋታትና ባዕልና ንኹን። እቶም ኣብዚ ዘለኹም እወ ናብታ ዝድሕኑላ ገንዘብ ሓዊልኩም ስደድዎም፣ ትራንስፖርቶም ሃብዎም። እንድሕር ትህብዎም ኮንኩም ወርሒ ወርሒ ሓግዝዎም፣ ዘይትህብዎም ተኾንኩም ከ ጽዒርካ ብላዕ በልዎም። ዓባይ ወይ ከዓ ቆልዓ ሰበይቲ ደይሰርሑ ተኾይኖም ዓዲ ኣቦኦም ምለሱ። ብሓንቲ 100 ጌርካ ብ50 ጌርካ ስድራ ቤትካ ኣለ። ብኸምኡ ጌርና ኢና ንኣሊ ዘለና ስድራ ቤት። መን ጸጊባ ዝሓደረት ኤርትራዊት ኣደ ኣላ ድያ? መን ጫማኣን ወርቃን ዝቐየረት ኤርትራዊት ኣደ ኣላ ድያ? ኣብ ክሳዳን ኣብ እዝናን ቀንጢጣ እተወት ደቃ ረኺባ ድያ? ኣይረኸበትን። ሬሳ እዩ ዝኸዳ ዘሎ ተገምጢሉ። ተጨኒቕና ዶ፣ ከምዚ ዕዳ በዚሕና ዶ፣ ከምዚ ኮይንና ዶ ኢላ ተሓኒቓ ሰብ ትመውት ኣላ። ስለዚ ነዚ እናፈለጥና ንሕና ደቂ ሰባት ክረድኡና፣ ዩኑስኣር ክረድኣና፣ መንግስቲ ኢትዮጵያ ክረድኣና፣ መንግስቲ ኤርትራ፣ ኖ፣ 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 ኖ። ንሕና ሰላማውያን ሰባት ኢና። ሰላማውያን ሰባት ከኣ ብሰላም ሽግርና ክንፈትሕ እንድሕር ኮይና፣ ነፍሲ ወከፍ ኤርትራዊ ክፈልጦ ዘለዎ ኣብቲ መዓስከር ዘለናን ስድራ ቤቶምን ሕጂ ኣብዛ ሰዓት ወዓል ሕደር ከይበልካ ውጻእ ካብኡ። ውጻእ። ዋላ እቶም ኣብኡ ዘለዉ ኣካየድቲ ስራሕ ናይቲኦም ናይ ኣምሓሩ ንበሎም ናይ ተጋሩ ናይ ኤርትራውያን ሕጂ ደይ ክወግሕ ይኽእሉ ንነብሶም ደልዮም እዮም። ኣምሓራይ ኣድሕነካ፣ ኦሮሞይ ኣድሕነካ፣ ትግራዋይ ኣድሕነካ፣ ትኡ ደሎ ኤርትራዊ ወኪል ናትካ እውን ኣየድሕነካን። ህይወትካ ከተድሕነላ ትኽእል ምርጫ ንስኻ ኢኻ። ውጻእ ካብኡ። ሎሚ ኣምሓራይ ኣትዎ፣ ጽባሕ ንግሆ ትግራዋይ ክኣትዎ እዩ። ንሕና እንታይ ጌርና እሞ ስደተ ከምኡ ዝበሃል የለን። ሕማቕ ሰብኣይ እኮ ዓዲ ሃገር ክትክት ዝወዓልዎ ከይዱ እኮ እዩ ንሰበይቲ ዝሃርም። ኣይንፈልጥን ኢና፣ እዚ እኮ ባህሪ እኮ እዩ። ሓደ ሙሽሙሽ ሰብኣይ፣ ሓደ ሰብኣይ ቅጥቅጥ ደበሎ ሓሪቑ ወይ ዝጸረፎ መጺኡ ንሰበይቲ እዩ ዝሃርም። እሱ ኸኣ ከም ዘሎ ፍለጦ። ኣብ ትግራይ ከኣ ሎሚ ኣቦታቶም ጸኒቶም፣ ኣቦሓጎታቶም ጸኒቶም እንታይ ክገብሩ ከም ደሊኹም? ብማቻላ ክሓርድኹም እዮም፣ ግቡኦም እዩ ኣብዚ ሰዓት እዚ። እመኑኒ እየ ዝብለኩም ዘለኹ። ስለዚ እቲ ምናልባት መንግስቲ ኤርትራ ኣይውክለናን እዩ ዶ ከምዚ ትብሉ ዶ ገለ መለ ገለ? ኖ፣ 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 ኖ። ሕጂ ኣብዛ ሰዓት እዚኣ ግን መን እዩ ተሓታቲ? ንሕናን እቶም ኣብኡ ዘለዉ ባዕልና ኢና። መን እዩ ከደድሕኖም እንተኢልና ንሕና ኢና። ደድሕን ቀይሕ መስቀል የለ፣ ደድሕን ቀይሕ ደም የለ፣ ቀይሕ ወርሒ የለ። ዜጋታትና ክነድሕን ድሕር ኮይና በብደለናዮ ወላ ከምዚ ዝግበር ዘሎ ዓዓቕምና ኣዋፂና ነቶም ነንፈልጦም ሰባት ናብ ድሕነት ቦታ ንሰዶም። ካብኡ ሓሊፍካ ተሪፍካ ዝግበር ዘሎ ከምዚ ዓንተወይ ዝበልኩኹም 99 ኣእምሮና ዝተጨነቐ ኣሕዋትና ከምዚ ኮይኖም፣ ኣዴታትና ከምዚ ኮይነን፣ እማ ዜጋታትና ከምዚ ኮይኖም፣ ውድብ ሕቡራት ሃገራት ከምዚ ክትገብር ኣላ፣ ዓለም ከምዚ ክትገብር፣ ኖ፣ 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 ኖ። ንኾንኖ ዶ ንገለመለ እዚ ንብሎ ዘለና ሃልኪ እዩ። ናይ ኤርትራዊ ደብዳበ ደንብብ ጻዕዳ የለን። እመኑ ኣይትእመኑ ኣሊኹም። ቀደም ነርና፣ ሕጂ ነርና። ካብ 1945 ጥራሕ ካብ ደርከብናሉ፣ ካብ ታሪኽ ኣቦታትና ዝሰማዕናዮ፣ ዝኾነ ናይ ኤርትራዊ ጽቡቕ ክርኢ ዝደሊ ጻዕዳ የለን። ብታሪኽ ዝተተሓዘ ኣሎ፣ ብቪድዮ ዝተተሓዘ ኣሎ። ንህዝቢ ኤርትራ ከመይ ጌርና ነጽንቶ፣ ንህዝቢ ኤርትራ ከመይ ጌርና ንምሕቆ፣ ኣብ ዓዱ ከይድና እንታይ ዓይነት መድሃኒት ሰዲድና ነዚ ህዝቢ እዚ ነጽንቶ፣ እዚ እዩ እቲ ሕልሚ። ኣየኖት እዮም ከ? እዞም ግሩፖ ማፍያ እዮም። ኣብ ኣሜሪካ ማፍያ ኣለዉ፣ ኣብ ኤውሮጳ ማፍያ ኣለዉ፣ ኣብ ኤሽያ ማፍያ ኣለዉ፣ ኣብ ኣፍሪቃ ማፍያ ኣለዉ። እዚኦም ማፍያ ብስም እቲ መንግስቲ እዮም። ኣብ ኣሜሪካ ሕጂ ኣሜሪካ ከምዚ ኖት መንግስቲ ኣሜሪካ ኣይኮኑን እቲ መንግስቲ። ካብኡ ብስም እቲ መንግስቲ ዝሽቅጡ ማፍያ ኣለዉ። ኣብ ኤውሮጳ ከምዚ ኮይኑ እዎ ብስም እቲ ኤውሮጳውያን ሕብረት ዝሽቅጡ ማፍያ ኣለዉ፣ ሰብ ረብሓ። ኣብ ኣፍሪቃ እውን ከምኡ። ስለዚ እዞም ሰብ ረብሓ እዚኦም ማፍያታት ሰባት እናባልዑ ሰባት እንዳቃተሉ ዝነብሩ፣ እዚ ናቶም ሕልሚ እዩ። ሕልሞም ከተግብሩ ተኾይኖም ከኣ ኤሪትራ ኩሉ ግዜ ኣብ ሓንጎሎም እንታይ እያ? ጎርጉሱም ናይ መን እያ? ናቶም። ጸጋታት ናይ ኤርትራ ናቶም። እቲ ሓያልን ቀላስን ዝኾነ ሕብረተሰብ ንዓለም ወይ ከኣ ንኣፍሪቃ ኣብነት ከይከውን ተባሂሉ ዝእመነሉ ህዝቢ ኤርትራ ከኣ ሓንጎሉ ሸጥካ ክትበልዖ ኣለካ። ክተደንቁሮ ኣለካ፣ ክተጥፍኦ ኣለካ፣ ክትብትኖ ኣለካ፣ ዘርኡ ዘርአየ ደርሆ ክትገብሮ ኣለካ። ስለዚ ነዚ እናፈለጥና ከለና ዜጋታትና ባዕልና ኢና ተሓተቲ ናቶም፣ ባዕሎም እዮም ከኣ ንነብሶም ተሓተቲ። ድሓተሎም ሰብ የለ፣ ድረድኦም ሰብ የለ። ስለዚ ኦኬ፣ ክበካ እየ። ኦኬ። ማእኸለ የማነ። ካልኦት ተለኹም እውን ዕድል ክበኩም። መርሓባ ወዲ የማነ። መርሓባ ኢለካ። ደሓን ዶ? ኣምላኽ ይመስገን፣ ደሓን ኢና፣ ጽቡቕ። ሰላም ድዩ ኩሉ? ኩሉ ኼር እዩ ሓቢባ። ትከታተለና ኣለኻ ዲኻ? ሰማዕ ኣለኹ፣ ሰማዕ ኣለኹ። ሓራይ ቀጽል ኣብኡ ከለኻ። ሰማዕ ኣለኹ። ሰላም በለለይ ኩሎም ካብ ላዕሊ ክሳብ ታሕቲ ኩሎም ሃገራት። ሰላም ይብሉኻ ኣለዉ፣ ሰላምታኻ ጣዕሙ ኣለዉ። መጀመርያ ጽቡቕ ጌርካ እንዲኻ ገሊጽካዮ። እቲ ሓቂ ከኣ ሓቂ እዩ። ምኽንያቱ ሎሚ እንድሕር ሓቂ እንድሕር ተዛሪብካዮ ንሓደ ሰብ፣ ከምዚ ክረብሕ ዘይደለየ ንዕኡ ወይ ከኣ ኣብቲ ንስኻ ዝበጻሕካዮ ሎሚ ክበጽሕ ስለ ዘይደለየ፣ ክንደልዮ ስለ ዘይደለና ኮይኑ ዝስምዖ ሰብ ክህሉ ይኽእል እዩ ኣብቲ መዓስከር። ምኽንያቱ ኣብ ኢትዮጵያ ብሓፈሻ ኣብ ክልል ትግራይ ከኣ ኣብ ድኳን ዘሎ ኩነታት ምናልባሽ እዚኦም ብደገ ኮይና ንሰምዖ ዘለና፣ ገለ ዝተጋነነ ክኸውን ይኽእል፣ ገለ ከኣ ዝተረፎ ነገር ጌና ዘይበጻሕናዮ፣ ዘይረኣናዮ ወይ ዘይሰማዕናዮ ነገር ክህሉ ይኽእል እዩ። ስለዚ ዓለም ዝፈልጦ ነገር፣ ሽግር ኣብ ልዕሊ ሽግር ማዕለያ ዘይብሉ ኲናትን ዕግርግርን ዘለዎ ቦታ፣ መንግስቲ ኤርትራ ኣይድሕነንን እዩ ወይ ከኣ ኣይውክለንን እዩ ዝበሃል ኣዘራርባታት ካብኡ መጺኡ ከድሕነካ ክኢሉ ክትብገስ ዘይትኽእለሉ መንገዲ እንድሕር ኣሎ ኮይኑ፣ ተሓታቲ ናይቲ ዝመጽእ ሳዕቤን ብሕጂ ኩሉ ባዕልኻ ጥራይ ኢኻ። ምኽንያቱ ኩሉ ኣብ ደገ ዘሎ ወይ ዘሎ ድምጺ ከስምዕ እንድሕር ኮይኑ፣ ከረድኣካ እንድሕር ኮይኑ፣ ክትሰምዖ እውን ዝከኣል እንድሕር ኮይኑ፣ ክትሰምዕ ጥራይ ዘለካ ሕጂ። ምኽንያቱ ካልኣይ ዕድል ዝበሃል ነገር የለን ሕጂ። እታ ዕድል ሓንሳብ እያ። ንጎ ዝመጽእ ሳዕቤን እንድሕር ኣሎ ኮይኑ ሞት ጥራይ ክመጽእ። ሞት፣ ካብ ሞት ዝመጽእ ለውጢ የለን፣ የለን። ኣብ መጨረሻ ህይወት ንሳ እያ ማለት። ስለዚ ህይወትካ ከተድሕን እንድሕር ኮንካ ካብቲ ቦታ እቲ ምውጻእ ክኸውን እዩ ዘለዎ። ትወጽእ፣ ዓድኻ ትምለስ። ካብ ሞት ዝኸፍእ ኣሎ። ድሕሪ ካልእ ኣማራጺታት ኣሎ ኮይኑ፣ ካልእ ኣማራጺታት ኣብቲ ትደልዮ ዘለኻ ቦታ ክትበጽሕ፣ ቅድም ንነብስኻ ግን ከተውሕሳ ክትክእል ኣለካ፣ ብዝተኣማምን ቦታ ክትብል ኣለዋ። ዓድኻ ምምላስ ንዓኻ ኣብዚ እዋን እዚ ካብ ሽግርን መከራን ካብ ሞት ዝዓቢ፣ ቅድሚ ሕጂ ዝግበር ዝነበረ ከምዚ ብኩሉ ብሰፊሑ እውን ገሊጽካዮ ስለ ዝኾንካ፣ ኣነ ክደግሞ ኣይክእልን እየ። ምኽንያቱ እቲኦም ገበርቲ ሰናይ ዝበሃሉ ውድብ ሕቡራት ሃገራት ንበሎ፣ ዋላ ሳዕድኦም በሎ፣ ዋላ ኣማኪንኦም ከክንዲ ገለ ዝኾነ ኣንቴና ሒዞም ኮለል እንተበለዉ፣ ንረብሓ ንዕኦም ንናቶም ጸጋታት ከኻዕብቱ ዝደልይዎ ነገር እንተዘይኮይኑ፣ ንኤርትራዊ ወይ ንዝኾነ ስደተኛ ጸግዒ ክኾኑሉ ዝኽእሉ ሰባት የለዉን። እዚ ሳዕታ ዝበሃል ገለ ምእማን ትርጉም ዝበሃል የብሉን። ገሊጽካዮ ኢኻ ጽቡቕ ጌርካ። ስለዚ ሎሚ እቲ ከድሕን እየ ዝብል ዘሎ ኣካል ከድሕነካ እውን ኣይክእልን። መመሊሱ ኣብ በንዚን ክውስኸሉ እንተዘይኮይኑ ዋላ ሓንቲ ዝገብሮ ነገር የለን። ስለዚ ዝኾነ ኤርትራዊ ኩሉ ክሰምዖ እዩ ነዚ ሜድያ ናትካ ዝከታተሎ ሰብ ምሉእ ሎሚ ስለ ዘለዉ ነዚ ዘይሰምዕ ሰብ የለን። ኣብዚ ኣብ ኤሮፓ ዘሎ ኣሕዋቶም ኣብኡ ዘለዉ ቤተሰብ ኤሮፓ ኣብኡ ዘለዉ ሰብ ካብቲ ቦታ እቲ ወሲዱ ዓዱ ተመሊሱ ህይወቱ ሴፍ ክገብረሉ ዝኽእል መንገዲ ክፈጥር ኣለዎ። ቀዳመይቲ እዚኣ ክትመጽእ ዘለዋ። ኪድ ናብ ኢትዮጵያ ከይደ ዋላ ናብ ኣዲስ ኣበባ ከይደ ገለ ዝበሃል ነገር የለን። ምኽንያቱ ንባዕሉ ኢትዮጵያ ብዓብዩ ካልእ ዕግርግር ስለ ዘሎ፣ እንታይ ትወካ ንስኻ እቲ ሴፍ ክትገብረሉ ትኽእል፣ ህይወትካ ከተድሕነሉ ትኽእል መንገዲ ዘይትፈጥር መጀመርታ። ንዕኡ ፍጠሮ። ብድሕሪኡ ካልእ መንገዲ ኣብ ኤሮፓ ክኸይድ እየ ዋላ ናብ ኣሜሪካ ክኸይድ እንድሕር ኢልካ ካልእ ኣብ ዝተረጋግአ ህይወት ዝበጽሐ ነታ ህይወትካ ክትድሕነላ ትኽእለሉ መንገዲ ምስ ፈጠርካ ትገብሮ። ተዘይኮይኑ ሕጂ ግን እዚ ድምጺ ዝስማዕ ዘሎ ወይ እዚ ንብሎ ዘለና ዘረባ ንስኻ ስለ ተዛረብካዮ ወይ ኣነ ስለ ተዛረብኩ ኣይኮነን። ናይ ኩሉ ድምጺ ኣብዚ ዘሎ ነቲ ዜጋ፣ ኣብ ጽባሕ ንግሆ ዜጋ ምዃኑ ስለ ዘይተርፎ፣ ንሕና ኣካል ምዃኑ ስለ ዘይተርፎ፣ ንሕና እውን ምሕዛንና ዘይተርፍ፣ ንሕና ንሓምም ስለ ዝኾንና ልዕሊ ኩሉ ዜጋታትና ከኣ ዝወሓሰ ቦታ ክህልዎም ስለ ዘለዉ፣ እዚኦም ሰባት እዚኦም ካብ ሕጂ ጀሚርካ እውን ሕጂ ካብዚኣ ሰዓት እዚኣ ሓፊ ከልግሰሉ ናብ ዓዱ ክምለሰሉ ዝኽእል መንገዲ ክፈጥር ኣለዎ ጥራይ እየ ክብል ዝደሊ። Thank you ዕድል ዝሃብካኒ። ኩሉ ሰብ ነዚ ከምዚ ዓይነት ርእይቶን ነዚ ከምዚ ዓይነት ሓሳብን ኣብ ምህብታምን ኣብ ምሕያልን ከዓ እጃሙ ከበርክት ኣለዎ እየ ዝብል። Thank you። Thank you የማነ፣ የመስግነካ። ኣነ እውን ብስመይ ብስም ተኸታተልቲ መደብና መደብ ጠቃዕ ልቢ። Thank you፣ የቐንየለይ። ያ። ሕራይ ካልኦት ተለኹም እውን ዕድል ክበኩም እኽእል እየ። ስለዚ፣ ምናልባት፣ ዝኸበርኩም፣ ዘኽብለኩም፣ ዝተናፈቅኩም ዋላ ዝተፈተኹም ክብለኩም ኤሪትራውያን። ዝብ ኢልና እሞ ንርግኣዮ ነዛ ዓለም። ሰም ኣቢልና እሞ ንሕሰቦ ነዛ ዓለም። እዛ ንነብረላ ዘለና ዓለምስ ናበይ ገዛ እያ ትሕምበብ ዘላ? ዶስታ ድበልኩኹም፣ እታ ሓንጎል እናሞተት እናሞተት እያ ከይዳ። ኣይኮነን ሎሚ ሓደ ዜጋ ኤርትራዊ፣ ሓንቲ ደሮ ኤርትራዊት ክትጠፋና ኣይንደልን ኣብ ደይ ሰዓታ። ኣብ ደይ ሰዓቱ፣ ኣብ ዘይከውን ግዜ፣ እሞ ኣብ ምንቲ ምንታይ? ትማሊ ኲናት ነይሩ፣ ብሉጻን ሕሩያን ከይንኸፍል ከብድና ሓቒፍና እናሓደርናስ፣ ባዕልኻ ኸኣ ሓሙሽተ ቆልዓ ድወለድካዮም፣ ሰለስተ ቆልዓ ድወለድካዮም፣ ሰበይትኻ፣ ደቅኻ ሓፍ ኣቢልካ ኣብ መዓስከራት ኣእቲኻ፣ ኣብኡ ገነት ከም ዘሎ ኣምሲልካ፣ ንዓድኻ እሾኽን ተኾርባን ከም ዝበቖላ ኣምሲልካ፣ ባዕልኻ ንሞት ንመሓረድቲ መሻለያ ምኻድ፣ መሬት እውን ይረግም እዩ። ኣይትጋገዩ፣ ምናልባት ነፍሲ ወከፍ ሰብ ከቕልበሉ ኣለዎ። እቲ ትነብረሉ ዝነበርካ መሬት ብጽቡቕካ ከለኻ እንተወጺኻ ጽቡቕ ክረክብ ኢልካ ኣይትሕሰብ፣ ኣይትመነ ከማን። ህዝብኻ ረግም እዩ፣ መሬትካ ረግም እዩ። ሰብ ነቲ ዘለዎ ገዲፉ ዘየሎ ከማዕዱ ከም ዝስስዕ ከልቢ፣ ኣብ ኤውሮጳ ዘለና ኸኣ ኢና ብዝያዳ ንስድራ ቤትና ገለገሌና ደየለ ምሲልካ ምዕላል ኣሎ። ከምቲ ዓንተወይ ዝበልክዎ ደኣ ኣእምሮኦም ዝሰንከሉ ኣኽላባት ዝነበሩ ኣብ ኤሪትራ ሰሪሖም ዘይፈልጡ፣ ኣብዚ ንዖም ገነት እዩ። ነቲ ሰሪሑ ዝነብር ግን ውርደት እዩ። ስለዚ ምናልባት ስደት ቀስ ኣቢሉ ዝቐትል መድሃኒት ምዃኑ ከይንዝንግዕ። ብኸመይ ጌርና ኢና ዜጋታትና ክነድሕን ንኽእል ከኣ? ካብ ቀሊም፣ ካብ ጸሊም፣ ካብ ጻዕዳ፣ ካብ ብጫ ከይትጽበ። ተሓሪዱ፣ ተቐቲሉ፣ እወ፣ ምሕራድ ኣሎ፣ ምቕታል ኣሎ። ኣበይ ኢኻ ዘለኻ? ኣብ ኲናት ኢኻ ዘለኻ። ኣብ ኣፍ ኲናት እናሓደርካ ከለኻ ንስኻ ማይ ክመጸኒ ኢልካ ትጽበ እንድሕር ኣለኻ፣ ዓሻ ኢኻ። ደም እንዳወሓዘ በቲ ጥቓኻ ማይ ውሒዙ ክመጸኒ ኢልካ እንድሕር ትጽበ ኣለኻ፣ ዓሻ ኢኻ። ሓዊ እናተቓጸለ ኸኣ በዚ ቁሪ ክመጸኒ ኢልካ እንድሕር ትጽበ ኣለኻ፣ ዓሻ ኢኻ። ኣብ ኣፍ ሞት ዘላ ኢትዮጵያ፣ ኣብ ኢትዮጵያ ተዓቒበስ ኣነ ንኤውሮጳ ክኸይድ እየ፣ የሳልጥ ኣሎ፣ 2 ወርሒ፣ 3 ወርሒ ተሪፍለይ። 2 ወርሒ ዲኻ ክትጸንሕ፣ 3 ወርሒ፣ እንታይ ትፈልጣ ንነብስኻ ስኻ? መጀመርያ ንስኻ ኩነታት ናትካ ሴፍ ዝኾነሉ፣ ንስኻ ድሕነትካ ትዕቅበሉ ቅድም ምረጽ። ቀዳመይቲ ህይወትካ እንትዕቀበሉ ዘየድሓንካስ፣ እታ ህይወትካ ምስ ጠፈት ኣብ ኣሜሪካ ክትከይድ ትሓስብ። ከምኡ ዓይነት ኣተሓሳስባ እዩ ዘሎ። ኣብ ኢትዮጵያ ዘሎ ኩነታት ንኢትዮጵያዊ ይመችኦን፣ ምሽ ንዓኻ ስደተኛ። ኢትዮጵያዊ ሎሚ ኣምሓራ ይሕረድ፣ ትግራዋይ ይሕረድ፣ ኦሮሞ ይሕረድ ኣሎ። እዚኦም ኣይጠዓሞምን፣ ንስኻ ክጥዕመካ ኢልካ ትሓስብ? ሕራይ እቲ ቀደም ነይሩ ኢልካ ብተስፋ ግበሮ። ሎሚ ከምዚ ክቡር ፕረዚደንት ኢሳያስ ዝበሎ፣ ስደት game is over። ጸወታ ናይ ስደት ኣብቅዒ እዩ። እመኑ ኣሊኹም ኣይትእመኑ። እቶም ኣብዚ ዘለና ነተንፍስ ንብል ኢና ክንፈልጦ ዝግባኣና። ስለዚ ውድብ ሕቡራት ሃገራት ዶ ከምዚ ዶ ገበርቲ ሰናይ ዶ ከድሕናና? እዚ ግዜኻ ምህላኽ እዩ። ምስ ግዜኻ ምጽዋት እየ ድብል ኣነ። ዘይስንኻስ እምኒ ቆርጥመሉ ዝበሃል ኣሎ። ንግዜና ባዕልና ንጻወተሉ፣ ንሕና ዝኾነ ብጫ ጻዕዳ ናትና ሕማቕ ነገር ገንጺሉ ክርእዮ ኣይደልን እዩ። ጽቡቕ ነገር ተርእዩ ጥራይ ከይደቀሰ ዝሓድር። ከመይ ገይረ ነዛ ጽቡቕ እዚኣስ ናብ ክፉእ ነገር እቕይራ? ነዛ ሰላም እዚኣ ከመይ ገይረ ናብ ኲናት እቕይራ? ነዛ ብርሃን እዚኣ ከመይ ገይረ ናብ ጸላም እቕይራ? ዝኾነ ፍጡር ኣብዛ ዓለም ንኤርትራዊ ከምኡ እዩ ድብል። ኣይኮነን ኤርትራዊ፣ እሳቶም ዝዓሰብዎ ኤርትራውያን ከማን ከምኡ ኢሎም። ኤርትራ ዋላ ገሃነም ትቀየር ይብሉኻ። እዞም ኣቦኦምን ኣዲኦምን ሸይጦም ክነብሩ ድሓስቡ ማለት እዩ። ሓዎምን ሓፍቶምን ኣቕቲሎም ክነብሩ ድሓስቡ ዓሸሹ እዮም። ሕጂ እዚኦም ወዲ ከምዚኦም እንድሕር ርኢናዮ ኮይና እቲ ስደት ኣንፈቱ ናበይ ገጹ እዩ? ሕራይ እቶም ኣብ ኣፍሪቃ ዘለዉ ኩሉ ግዜ እንታይ እዩ ተስፋታት፣ ብተስፋ እንዲ ሰብ ዝነብር ክወስዱና እዮም። ሎሚ ጽባሕ ኣርባዕተ ግዜ ተጸዊዐ፣ ሓሙሽተ ግዜ ተጸዊዐ የለን። 100 ግዜ ዋላ ተጸዋዕ ሎሚ ናይ ስደት ግዜ ኣብቂዑ እዩ። ናይ ስደት ግዜ ስለ ዘብቅዐ ኸኣ እቶም ኣብኡ ዘለዉ ዜጋታትና ክሞቱ ኣይነፍቅድን ኣይንፈቱን። ከድሕኖም ዝኽእል ከኣ ብዘይካና ካልእ ዜጋ የለን። መንግስቲ ኤሪትራ ኣይውክለናን ኢልኩም ኣቢኹሞ። ወታደራት ኤርትራ ለሚኖምኹም ኣቢኹም ብኡ ጌርኩም ዝኸድኩም መሰልኩም እዩ። ተሓረዱ ኣይትተሓረዱ ኸኣ ናትኩም ጉዳይ እዩ። መንግስቲ ኢትዮጵያ መሬት እዩ ኣካርይዎም እምበር፣ መንግስቲ ኢትዮጵያ ምህላውኩም ዘይምህላውኩም፣ ምሕራድኩም ዘይምሕራድኩም ድግድሶ ኣይኮነን፣ ድሓቶ ኸኣ የለን። ህዝቢ ትግራይ ይሓርደና ኣሎ፣ ህዝቢ ትግራይ ይቐትለና ኣሎ። ካብ ህዝቢ ትግራይ እውን እዩ መዓር ትጽበ እንተለኻ ኣብዚ ሰዓት እዚ ዓሻ። ኣቦኦም ሞይቱ፣ ሓዎም ሞይቱ። እዞም 250,000 ሰራዊት እኮ ከም ትክን ንፋስን በኒኖም ዘለዉ እኮ ኣሕዋቶም እኮ ኣለዉ እዮም እንድሕር ረሚሩ። ፖለቲካ ስለ ዘየለ ኣብ ትግራይ ከኣ ዝኾነ ኤርትራዊ ሓዉ ንኤርትራዊ ኢልካ ምቕታል እዩ። እዎ፣ ዝኾነ ኤርትራዊ ሓዉ ኢልካ ምቕታል እዩ፣ ካሊእ የለን። ስለዚ ኣብ ትግራይ ዘሎ ከምቲ ብኣፎም ዝብልዎ ንሳቶም ሓቂ መሲልኩም ኣብኡ ክንነብር ኢና፣ ንሕናስ ከምዚ ኢና ንጽበ ዘለና፣ ሰለስተ ተሪፍና ኣርባዕተ ተሪፍና ኢልኩም ከምዚ ዓይነት ተስፋታት ዘለኩም፣ መጀመርያ ተስፋኹም ጽቡቕ እዩ። እቲ ተስፋ፣ ተስፋ ምግባር ጽቡቕ፣ ሰብ ብተስፋ እዩ ዝነብር። ኣበይ ኮንካ ኣበየናይ ቦታን ግዜን እዩ ግን? ግዜ የለን፣ ሰዓት ከኣ ኣኺሉ እዩ። ናይ ዜሮ ሰዓት ኣኺሉ እዩ። ኣብ ኢትዮጵያ ህይወትካ ትድሕነሉ ጥራሕ ክትምርጽ እዩ ዘለካ እምበር ንዓኻ ከድሕን ዝመጽእ ሰብ የለን። መንግስቲ ኢትዮጵያ ኣይመጸካን እዩ፣ ንኡስ ኣር ኣይመጸካን እዩ፣ መንግስቲ ኤርትራ ኣይመጸካን እዩ። ንስኻ ባዕልኻ ድሕና፣ ንስኺ ባዕልኺ ድሕንያ፣ ንሕና ባዕልና ነድሕኖ። ዋላ ኣኼባ ጌርና ሰላማዊ ሰልፊ ጌርና እንተ ኢልና ኣብቲ ገዝኦም እንተኸድና እዝኖም ኣይሰምዓናን እዩ። እቶም ተሓለቕቲ ሰብኣዊ መሰላት ዝበሃሉ ዓይኖም ኣይርእየናን እዩ። መን እዮም ኮን እቶም ተሓለቕቲ ሰብኣዊ መሰላት? ኣብ ሊብያ ዘለዉ፣ ኣብ ሱርያ ዘለዉ፣ ኣብ ዒራቕ ዘለዉ፣ እዚኦም እዮም እቶም ተሓለቕቲ ሰብኣዊ መሰላት። ደም ዓጽሚ ናይ ሊብያውያን ሰትዮም ዓጽሚ በሊዖም እዮም ዝነብሩ ዘለዉ። እዚ ኩሉ ፔትሮል ዝኸይድ ዘሎ ካብ ሊብያ ንሊብያውያን ሓሪዶም እዮም ረኺቦሞ። እዚ ኩሉ ፔትሮል ዝኸይድ ዘሎ ካብ ዒራቕ ንዒራቓውያን ሓሪዶም እዮም ረኺቦሞ። እዚ ኩሉ ፔትሮልን እዚ ኩሉ ገለን ገለን ዝኸይድ ዘሎ ካብ ሱርያ ንሱርያውያን ሓሪዶም እዮም ረኺቦሞ። ሶ እዚኦም እዮም እቶም ሰብኣዊ መሰላት ዝበሃሉ። ሰብኣዊ መሰል ኣሎ ኢልካ እንድሕር ትሓስብ ኮንካ ሰብ ዓሻ ኢኻ። ሰብኣዊ መሰል ቃል ብቓሉ ምዕቡል ስልጡን ናይ ሁማን ትራፊክን ፍልሰት ደቂ ሰባት ዝሰርሕ ፖለቲከኛ እዩ። ኣጽዋር ዝዕድግ፣ በጽዋር ስርናይ ኢሉ ኣጽዋር ዝእቱ፣ ህዝቢ ንህዝቢ ደባልዕ። እዚ እቲ ሰብኣዊ መሰላት ትብሎ። ሕጂ ሰብኣዊ መሰላት ዘሎ እንተዝኸውን ኣብዚ ዓዲ ምሃለወ። ኣብዚ መጺኡ ሰብ ባሕሪ ሰሃራን ሰጊሩ ወረቐት የብሉ፣ መንበሪ ወረቐት የብሉ፣ ዝበልዖ ገንዘብ ስኢኑ ክንደይ ተሓኒቑ ዝመውት ዘሎ ሰብ። ካብ ስድራ ቤቱ ተፈላልዩ ስድራ ቤቱ ከይእክብሉ ክንደይ ተጨኒቓ ትመውት ኣላ። ነዚ ዘሎ ህይወት ሰብኣዊ መሰላት እንተዝህሉስ ከመይ ገይሩ እዩ ሰብኣዊ መሰል ኣሎ ኢልና ክንዛረብ? ስለዚ እቶም ኣብ ኣፍሪቃ ዘሎ ከምዚ ዓንተይ ዝበሎ ወዲ የማነ ከክንዲ ገለ ድኸውን ኣንቴና መኪና ዘለዎን ገለ ሱርያ ዘለዎን ሒዞም ንረብሖኦም ንሸቐጦም እንተዘይኮይኑ ንኤርትራዊ ብፍላይ፣ ብፍላይ ንኤርትራዊ እመኑኒ እየ ድብለኩም ዘለኹ። ከመይ ገይሩ ኤርትራዊ ክጸንት ከይደቀሱ ዝሓድሩ ማፍያ ኣለዉ። እዞም ማፍያ ናይ ኣሜሪካ ይኹን ማፍያ ናይ ኤውሮጳ ይኹን ናይ ኤሽያ ይኹን። ስለዚ ካብዚኦም መን እዩ ከድሕነካ? ኣነ ባዕለይ እየ ድድሕን። ካብቲ እሶም ዘለዎ ዝደልይዎ ቦታ ክጠፍእ ኣለኒ። ኪድ ንዓድኻ፣ ኣይደለኻን ጥፋእ ካብ ካልእ። ብፍላይ ኣብ ኢትዮጵያ ሕጂ ሎሚ ኣለኻ ጽባሕ የለኻ። ፍተዋ ጽላያ። ሎሚ ተሓሪድካ ድሒንካ ጽባሕ ንግሆ ናይ ሓብትኻ ናይ ሓውኻ ማቻለያ ክትከውን ኢኻ። ብጎዞሞ ገይሮም ሓርድኻ፣ እዎ ብጎዞሞ እዮም ክሓርድኻ። ብረት ደኣ ደየለ ትግራይ ሕጂ። ብጎዞሞ ኢኻ ትሕረድ። ስለዚ ዜጋታትና ነውጽእ፣ ዜጋታትና ነድሕን። እቶም ኣብዚ ዘለና፣ እቶም ኣብኡ ዘለኹም ከኣ ውጹ ካብኡ። ናይ ስደት ኣብቂዑ እዩ። እመኑ ኣይትእመኑ፣ ስደት ዝበሃል የለን ድሕሪ ሕጂ። ኣብ ደለኻዮ መክት እዩ። ብዝከኣለካ። እንተ ድኻ ኮንካ ዲኻ ትነብር፣ እንተ ሃብታም ኮንካ ዲኻ ትነብር፣ እንተ ማእኸላይ ኮንካ ዲኻ ትነብር፣ ኣብቲ ደለኻዮ መክት። ካብዚኣ ወጻኢ ኣነ ገይረ ለውጢ ከምጻላ እየ ንህይወተይ እንተልካ ኣብዚ እውን ለውጢ የለን። ኣብዚ የለ፣ ኣብ ኣሜሪካ የለ፣ ኣብ ካናዳ የለ፣ ኣብ ኤውሮጳ የለ፣ ለውጢ የለን። መን መጺኡ ለውጢ ዝገበረ ርኢኻ? ርእሱ ሰይቡ፣ ግዚኡ ወዲኡ፣ ባሮት ናይ ኤውሮጳን ኣሜሪካን ኮይኑ ይነብር ኣሎ ሰብ። ክቡር ዝነበረ ሓሲሩ፣ ብኣእምሮኡ ዝኸይድ ነበረ ብኣእምሮኦም ይኸይድ፣ ብሰዓቱ ዝኸይድ ነበረ ብሰዓቶም ይኸይድ። እዚ እቲ ዓለም ዘሎ። ስለዚ ኣብ ምዕቡል እስር ቤት ኣቲኻ፣ እዚ ደይገበሩለይ፣ እዚ ደይገበሩለይ ግን ኣይትብልን ኢኻ። ኣቲኻዮ ኢኻ፣ ነቲ ደኣ ኣቲኻዮ ክትወፅኦ። ንስኹም ከኣ ካብቲ ኣቲኹሞ ዘለኹም መዓስከር ጸበባ ውጹ፣ ፋሕ በሉ፣ ኪዱ። ደድሕነኩም ነገር ከም ዘየለ ግን እመኑ። ዩንስኣር ኣይተድሕነኩምን እያ፣ ኢትዮጵያ ኣይተድሕነኩምን እያ፣ ወላ ደድሕነኩም ወላ ብጫ ወላ ገለ የለን። ስለዚ ንስኹም ፈጣሪኹም ኣሚንኩም ውጹ ካብኡ። ግን ጠሚና ክንመውት ኢና፣ ኪዱ ንዓድኹም። ኣብ ኤርትራ ጠምዩ ዝመውት ሰብ ርእየ ኣይፈልጥን ስለ ዝኾንኩ። ኣነ ኣደይ ካብ ትወልደኒ ጠምዩ ዝሞተ ሰብ ርእየ ኣይፈልጥን እያ። ኣብ ኤርትራ ኸኣ ጠሚኻ ኣይምወትን። ስለዚ ጠሚኻ ስለ ዘይምወት ከይትመውት ተደሊኻ ኪድ ንዓድኻ። ኣብ ኣዲስ ኣበባ ንግዝያዊ መሕለፊ ከኒና ኢኻ ትወስድ እምበር ዓቕሚ የብልካን። 10,000 ገዛ ክራይ እናኸፈልካ ሃብታማት ጥራሕ እዮም ዝነብርዎ። ነተን ዝረኸብካየን ገንዘብ ኣብ ጁባኻ ሰፊኻ ከይቀዱኻ ከይሰርቁልካ፣ እዚ ህይወት ኣይኮነን። ኣይትኽእሎን ኢኻ፣ ዓቕምኻ ኣይኮነን። ንስኻ ገዛኻ ብደይ መፍትሒ ገዲፍካ ትኸይድ ሰብ ዝነበርካ፣ ከመይ ኢልካ ኣዲስ ኣበባ ክትነብር? ውጻእ ኪድ ዓድኻ። ኣነስ ዓደይ ከይድኒ እንተ ኢልካ ኸኣ፣ ካብቲ ደለኻዮ መዓስከር ውጻእ፣ ዋላ ምስቶም ማፍያ ክነብር እየ እንተ ኢልካ፣ ምስቶም ማፍያ ንበር። ኣይነብርን እየ እንተ ኢልካ ግን፣ እቲ ማሕረድቲ ከም ናተይ ኢልካ ተቐበሎ። ዘድሕነካ ኣካል ከም ዘየለ ግን፣ ኣነ ብወግዒ ብስም ኩሉ ዝደሎ ህዝቢ ኣነ ከበስረኩም እፈቱ። መንግስትና እውን ቁሊሕ ይብለኩም ኣይኮነን። መጺኡ ኣድሒኑኩም ኣይንደልን ኢልኩሞ ኸ ተወዲኡ። ካልኣይ ግዜ መጺኡ ንዓኹም ክረድኣኩም ዝኽእል ዜጋ መንግስቲ የለን። ዜጋታት ከፊሉ እዩ ከይዱ ድሒኑኩም ቅድም። ኣቢኹሞ ከይድኩም። መንግስቲ ኢትዮጵያ ካብ መሬት ይካሪብኩም እምበር ንዓኹም ኣይፈልጠኩም እዩ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ፣ እዚ ኩሉ ኣብ ልዕሊ ዜጋታትና ዝወርድ ዘሎ ዘስካሕኽሕ መቕተልቲ መን እዩ ተሓታቲ? ተሓተትቲ ንሕና እቶም ስድራ ቤቶም ኣብዚ ዘለና እቶም ኣብኡ ዘለውን እዮም። መን እዩ ዘድሕነና እንተኢልና ንሕና ንሶም ጥራይ ኢና ክነድሕኖም ንኽእል። ንዓና ዘድሕነና ኣካል የለን፣ ኣሕዋትና ዘድሕነና የለን፣ ስድራ ቤትና ዘድሕነልና ሰብ የለን። እንኮ ምርጫ ግን ሎሚ ጽባሕ ከይበልካ ውጻእ ካብቲ መዓስከር። ካብዚ መዓስከር እንተዘይወጺኻ ሎማዓንቲ ክደፍእዎም እዮም ኣምሓሩ፣ ጽባሕ ንግሆ ተጋሩ ክመጽዎም እዮም። እመን ኣይትእመን ከኣ ኩሉ ግዜ ንማቻላዮ ኣብ ዕዳጋ ናይ ማሕረድቲ ከም ዘለኻ ግን ጓልካ ወድኻ ዓቢኻ ንእሽኻ ፍለጦ። እዚ ተሓሪደ ተቐቲለ ገለመለ ዝበሃል ባዕልኻ ማሕረድቲ ኣቲኻ ኣንዳ ማሕረድቲ እንድሕር ኣቲኻ እንታይ ደኣ ክትገብር ክትከይድ? ስለዚ ኣብ ምሕራድ ማለት እዩ። ኣብ ትግራይ ዘለኻ ሎሚ ዋላ ኣብ ዓዲ ኣምሓራ ዘለኻ ንምሕራድ እዩ። ዓዶም ሕማቕ ስለ ዘሎ ኣብ ዓድኻ ሰላማዊ መገዲ ዝኾነ ትኸደሉ ጻዕር። ስለዚ ዋላ ንመውፅእ እንተጸጊሙኩም ተማዊትኩም ተማዊትኩም ብገለ ጌርኩም ኣብ መገዲ እንዳኸድኩም ንዓድኹም ተተቐተልኩም ከማን ይሕሸኩም። ምሽ ኣብኡ ተኣሲርኩም ክትቅተሉ ማለት እዩ። ስለዚ ንሕና ምናልባት ብሰላማዊ ሰልፊ ጌርና ብገለ ጌርና ገለ ጌርና 10 ዓመት ኣብ እገዳ ከይድና። 10 ዓመት ንፋይል ኤርትራ ዝገንጸለ የለን። መዓልቱ ምስ ኣኸለ ከምዚ ናይ ፍትሓት ዝግበረሉ ፍትሓት ተገይርና፣ ከም ዝመት ሰብ እንተሞይቱ ፍትሓት ትገብረሉ፣ ከምኡ ፍትሓት ገይሮምና ምስ ረብረቡ። ሕጂ ኸኣ ንሕና ከይድና ዋላ ኡይ እንተበልናልኩም፣ ዋላ ሆይልና ጥሪዕምልና ገለመለ፣ እዚ ሓቂ ከይመስለኩም። ጥንስትሲ እንተፈሰወሲ ዝሓረሰት መስላ ኢሎሞ። ንሕናስ ኣብቲ ገዝኦም እንተኸድናሲ ዝሰምዑና ዝመስሎም ብዙሓት ሰባት ክንህሉ ንኽእል ኢና። ኣነ ካብ ህይወተይ ምሉእ ጀኔቭ ከይደ ክሰምዑኒ ከም ዘይኮኑ እፈልጥ እየ። ዋይት ሃውስ ከይድኩም ዝኾነ ዝሰምዓኩም ከም ዘየለ ይፈልጥ እየ። ዋላ በርሚንግሃም ከይድኩም ዝሰምዓኩም ሰብ የለን። የለን፣ ግን ባህ ክብለና ኢና ንኸይድ። ዋላ ከይቆስኑ ዝዓይነቶም ምሽ ተዘይኮይኑ ኣብኡ ከይዱ ንዓና ዝሰምዕ የለን። ኣብኡ ክፍክሩ ነዘኻኽሮም ከማን። መጽባዓታቶም እዮም ዝሕድሱ ንዓና ክርእዩና ከለዉ። ሕጂ ኸ እንታይ ንግበር? እዚኦም ከኣ ከም ዝብሉ ኣለዉ። ሕጂ እውን ሕጂ ኸ እንታይ ንግበር? መጽባዓታቶም ይሕድሱ እምበር ንዓና ክረድኡና ኢሎም ዝሓስብ የለን። ገና ንዓና ንምጥፋእ ዓለም ስጋዕ ሕጂ ውዲት ትሰርሕ ኣላ። ውዲት ናታ ቀሊል ኣይኮነን፣ ረቀቕቲ እዮም። ነቲ ረቂቕ ረቂቕ መንግስቲ ሒዝዎም ስለ ዘሎ እምበር ንዓና ንምጥፋእ ዘይሓሰብዎ የለን፣ ዘይሃቀነዎ የለን። ግን ዜጋታትና ባዕልና ነድሕን፣ ንሕና ባዕልና ንድሓን፣ ካልእ ዝረድኣና የለን። ባዕልና ነብስና ንርዳእ፣ ስድራ ቤትና ንርዳእ። ኣብ ጽንኩር ኩነታት ዘለዉ ኣሕዋትና በብዓቕምና ረዲእና ናብቲ ደሓሸ ቦታ ግን ውጹ። ጠቕሊልካ ውጻእ ግን ካብቲ መዓስከር ናይ ቀይሕ ጻዕዳ ዶ ብጫ ዶ ቴኖ ዘለዎ ውጻእ። ካብኡ እንተ ዘይወጺኻ ኣብ ምሕራድ ኣለኻ፣ ኣብ ማቻላይ ኣለኻ። ሎሚ ኣይተሓረድካን ጽባሕ ክትሕረድ ኢኻ። ዘድሕነካ ነገር ከም ዘየለ ብዘይካ ባዕልኻን ስድራ ቤትካን ግን በዚ ኣጋጣሚ ከበስረኩም ይፈቱ እሞ፣ ጽን ኢልኩም ዝሰማዕኩምና ኣዝየ የመስግነኩም። እታ ናይ ሎሚ ምሸት ኣርእስና መን እዩ ተሓታቲ ትብል፣ ተሓተቲ ንሕና ንሶም ኢና፣ ካልእ ዝሕተተልና የለን። ዘድሕነና ኸ መን እዩ? ባዕልና ተዘይኮይና ዘድሕነና የለን። ስለዚ እዚ ልቢ ንግበር፣ ልቢ ተዘይጌርና ኸኣ ከምቲ ዓንተወይ ዝበልኩኹም እዩ። ቀስ እንዳልካ ሞት እዩ እሞ፣ ከለና ስጋዕ ሕጂ እንዳተንፈስናሲ ንዜጋታትና ክድሕንሉ ዝኽእሉ መገዲ ናትና ባዕልና ተዘይኮይኑ ካልእ መገዲ ከምዘየለ ግን በዚ ኣጋጣሚ ኩላህና ክንፈልጥ ይግባኣና እንዳበልኩ ናይ ሎሚ ምሸት መደበይ በዚ ክዓጽዮ እየ። ጽን ኢልኩም ሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ከምቲ ልሙድ ኩሉ ግዜ ክብርን ሞገስን ንጀጋኑ ሰማእታትና ይኹን፣ ስንኩላትና ሰማእታትና እዮም። ንዕኦም ከኣ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓይልታት ምክልኻል ኤርትራ።